ነይ ካብዛ ማርያም ናበይ ኢሎማ። ቅድሚ ዝነበረት ጓል እያ። ሕጂ እንታይ ኮይኑ ዘይዛረብ እየ ዝብሎ ነይረ ንፕሬዚደንትና እሞ፣ ሕጂ ግን ሽዑ ድዩ ንዓይ ግን ጫና ጫና ኣይኮነን ደብለኒ፣ ሃገር ሃገር እዩ ደብለኒ እምበር ትቆለስ ኣለኒ ኢሉ ድብልዎ። እወ። ከምኡ እዩ። እወ። ኣታ ጽዋ ዝፈልጣ ኣነ እውን ነይራ ተጋዳሊት ዝነበረት ቀይራቶ ግን ኣለም ኢላ መጺኣ ካብ ሜዳ። ኣላ ብህይወት። ኣበይ ገዛውትኻ ትብሎ፣ ማይ ተመን ኣይተ ኢልዋ፣ ካብ እንዳ ማርያም ናበይ ትብል። ኣበይ ተራኺቡ እንዳ ማርያም ኢልዋ። ድሓር ኣበይ ገዛውትኻ ትብሎ። ኣነ ዳኒ ቲራቮሎ፣ ካብ እንዳ ማርያም ናበይ? ሽዑ እንታይ ኢሎማ? ኖ ብዓይነይ ካብ እንዳ ማርያም ናበይ? ኖ ብዓይነይ ካብ እንዳ ማርያም ናበይ ኢሎማ። ቅድሚ ዝነበረት ጓል እያ። ሕጂ ኣነ ኣጋጣሚ ስሚ ጓለይ፣ ራንዳ ኢለያ። ራንዳ እንታይ እዩ ይብሉኒ። ድሓራዊ ምስ ከደ ግን ቆልዓ ሓደ ወሊዶም እዮም። ነቲ ቆልዓ ኣብቲ እግሪ እንዳደናግል ገለ ዘሎ ቦታ ኣብኡ ደርቢዎ፣ ነቲኣ ግን መታቲርዋ። ሕጂ እቲ ርእሲ ኣይተረኽበን። ከመይ ቀኒኹም ተኸታተልቲ መደብና? ምስ ጉንዘራየ ኣብ ኤርትርያ ሚድያ ኔትወርክ ፈራዳይ ሾው። ናይ ወዲ ፋኖ ዕላል ሎሚ ክንቅጽሎ ኢና። ወዲ ፋኖ እንኳዕ ደሓን መጻኻ። እንኳዕ ደሓን ጸናሕካ ወዲ ፈራዳይ። ወዲ ፋኖ ሓሙሽተ ክፋላት ተሰጋጊርና ኣለና። ሎሚ ንሻድሻይ ክፋል ከዓ ተራኺብና ኣለና። ብዙሓት ሰባት ከይትሕጽርዎ ይብሉ ኣለዉ ካብ ሕጂ ጀሚሮም። ኣነ እውን ኣብ ሓምሻይ ክፋል ክንዘራረብ ከለና፣ ክንዕልል ከለና፣ ያሕይ ዝኾነ ሓሳባትን፣ ርእይቶታትን ክመጸና ከም ዝኾኑ ተዘራሪበካ ነይረ። ከመይ? ልክዕ፣ ብጣዕሚ። ኣነ ምኹዓት ኣይሓምቕን እየ፣ ንስኻ ኸዓ ምፍልፋል። ወዲ ፋኖ፣ ኣነ እውን፣ ይድውሉልካ ዶ? ብጣዕሚ፣ ብጣዕሚ ይድውሉለይ ኣለዉ። ልክዕ ከምቲ ንስኻ ዝበልካዮ ኸዓ ከይትሕጽሮ ዝብሉ ኣለዉ። ርእይቶታት ዝህቡ ኣለዉ፣ ተወሳኺ ዝህቡ ኣለዉ። ኩሉ ኣሎ ማለት እዩ። ኣነስ ደቅኻ ደው ኢሎምልካ ዶ ኾኑ? ቅሳነት ትበሃል ጓለይ ደው ኢልሃለይ። ቅሳነት። እወ፣ ኣዲስ ኣበባ እያ ዘላ። ኣነ እኳ ብዛዕባ ህይወታ እየ ተገዲሰ ሓቲተ፣ ግን ብዛዕባ እቲ ዝኸይድ ዘሎ፣ ፕሮግራማት ከኣ ብጣዕሚ ጽቡቕ ከም ዘሎ፣ ወዲ ፈራዳይ ነመስግነካ፣ ዓቢ ሰብ ሒዝካልና መጺኻ። ኣብ ዝርርብ እንታይ ከ? ምስ ዓቢ ተጸጊዕኻ ኢኻ ዓቢ ትኸውን። ስለዚ ዓቢ ሰብ ሒዝካልና፣ መምህር ሰብ ሒዝካልና መጺኻ፣ ዘይተማሃርኩ ክንሰይ። ከምኡ እንዳበሉ ዝጸሓሕፉ ዘለዉ። ስለዚ ተተኻኢላ ኣሰለት ስለምንታይ ጠሊምካ፣ ኣሰለት ሒዝካያ ዘይመጻኻ፣ ዘይትደርፋ እታ ደርፊ ኢላትኒ ዋላ ንሳ። ኣሰለት ክንእትዋ እንዲና። እወ። ኣብታ ዝርርብኩም እወ። ክትኣትዋ ከለኻ ስክፍታ ዶ ነይሩካ? ከመይ ተቐቢሎሞ? ምኽንያቱ መጀመርያ እታ መደብ ክንከፍት ከለና፣ እዚ ደቀይ ክሰምዕዎ ክኽእሉ እዮም፣ ከቐይሞም ኣይደልን እየ፣ ይቕረታ። በዓልቲ ቤተይ እውን ክሰምዖ ትኽእል እያ፣ ከቐይሞም ኣይደልን እየ፣ ይቕረታ። ግን እቲ ዝህበና ማሕበራዊ ተልእኾ መልእኽቲ ኣዝዩ ረዚን ስለ ዝኾነ፣ ብኡ ምኽንያት እየ ክዛረበሉ ደፊረ ዘለኹ፣ ጥቕሚ ከኣ ስለ ዝበዝሕ ኢልካ ነይርካ። ሕጂ ከመይ ጸኒሑ? ኣነ ስክፍታ ነይሩኒ፣ ከም ሰብ ኣይሕሱን እየ። ደቀይ ግን ፈቃራት እዮም። ኣጋጣሚ ፈቃራት እዮም። ምናልባት ከምዚ ናተይ ጸጋጊምወን ክኸውን ይኽእል እዩ። ብደገ፣ ብሰባት ዘራኽብወን ገይረን እየን ዝረኽባ ንኣዲስ ኣበባ ስለ ዝኾነ ክልቲኤን። ሕጂ፣ ጠፊኣትኒ ምስ ቀነየት፣ "እንታይ ደኣ ቅሱን ጓለይ ጠፊእክኒ? ተቐይምክለይ ዲኺ?" ኢለያ። "ባባ ሕማቕ ዶ ወጸካ እዩ? ሕማቕ ስለ ዘይትዛረብ ከመይ ገይረ እቕየመልካ? ኣይቅየመልካን እየ። እኳ ደኣ ተሓጒሰ እየ። ደቂ ወዲ ፋኖ ኣጆኹም፣ እቶም ዝፈለጡና ከምኡ እንዳበሉ ጽሕፉልና። ስለምንታይ ደኣ እታ ኣሰለት ዘየምጻኻያ? ደርፍታትካ እንታይ ኮይኑ እዩ ባባ ዘይስቀል?" ኣነ 2006 ዝሰራሕክዎ ደርፍታት እዩ። እወ። ሕጂ ከማን ዕድል ረኺቡ እዩ ድቕልቀል ዘሎ በብሓደ በብሓደ። እወ። ሕጂ ምስ ወዲ ፈራዳይ ባባ ሕሹኽ በሎ እሞኒ ከም ዝስቀል ግበር በጃኻ ገለ መለ ኢልሃኒ። ደሓን፣ ኣጆኻ ክንዛረብ። ሓደ እውን፣ እስኪ ከምዚ ተኣሽሙ ግበረለይ በሎ ኢሉኒ ደዊሉ። ከምዚ፣ እንታይ ኢኹም ትብልዎ ሳሚ ሓወይ፣ እዚ ሕጂ ዝገብርዎ ዘሎ ወላሊዖም ገለ መለ። ወላሊዖም ዝገብርዎ ዘለዉ? እወ፣ እዚ መንእሰያት ዝጻወትዎ ኣለዉ። እዚ ዋላ እዞም ዓበይቲ ደረፍትና ዋላ ካብ ደገ እንዳመጹ፣ እዚ ሾው። እዚ ሾው። ከምዚ ግበረልና ኢልካሲ፣ እወ። ብጣዕሚ ጥዑም እዩ እቲ ደርፍታት። ስለዚ ኣይትግደፎ፣ ከምኡ ግበረልና በሎም፣ ገለ መለ ዝብሉ ኣለዉ። ሕጂ ምናልባት ንዑ ባጀት ዝወጾ ዘይመስሎም ክኸውን ይኽእል እዩ፣ ወይ እውን፣ ገለ ክገብር ይኽእል እዩ፣ ምትሕብባር ክገብሩሉ ይኽእሉ እዮም ኢሎም እዮም ዝኾኑ። ስለዚ ኣብ ከምዚታት ኣሎ ማለት ተስፋ ህብ እዩ። ደሓን እዩ። ሕጂ ትወፅእ እንዲኻ ዘለኻ፣ ክወፅእ እዩ። ገሊኡ ኣብዚ ክወፅእ እዩ፣ ገሊኡ ከዓ ብድሕሪኡ ድሮ ፅልዋ ስለ ዝፈጢሩ ዘሎ ክወፅእ እዩ። ብኤኣይ ከማን ዘውፃእካያ ኣላ ሓንቲ። እወ፣ እሳ ሕጂ ኣነ እንታይ ገሪሙኒ፣ እንታይ ኮይኑ ዘይዛረብ እየ ዝብሎ ነይረ ንፕሬዚደንትና እሞ፣ ሕጂ ግን ስለምንታይ ከም ዘይዛረብ ተረዲኡኒ ኣሎ ዲኻ ገለ ኢኻ ትብል ኣብቲ ውሽጢ ናይታ ክስታይ። ከመይ እያ እታ ደርፊ እሞ? እሞ ኣብ ደረጃ ኤኣይ ኢኻ ተሰሪሓ። መን ኢኻ ሰሪሕዋ? ሕጂ እቲ ሓሳብ ነቲ ስቕ ምባልን ነቲ ምዝራብን እየ ከመዛዝን ብዓቕመይ ፈቲነ። ከም ሰብ ሕጂ ስቕ ምባልሲ ዋጋ ከም ዘለዎ፣ ስቕ ምባልሲ ክብረት ምዃኑ፣ እንተዝኽእሎ ነይረ ኣነስ ኣብ ዝኾነ ጉዳያተይ ስቕ ክብል ምመረፅኩ እንተዝኽእሎ። ምኽንያቱ ስቕ ዝበለ ክቡድ እዮም ዝብሉ ሕብረተሰብና ዋላ። ስቕ ዝበለ ክቡድ። ሕጂ ስቕታኻ ኢለ ምስ ፀሓፍኩዋ ቴዲ ኬፍን፣ ቴድሮስ መንግስቱ፣ ቴዲ ኬፍን እዛ ፍረ ህይወትን ኮይኖም ደሪፎማ። ድሓር ኣብታ ሓሳብ ናብ ብዙሓት ዳይሬክተራት ወሲዶማ፣ ነታ ስቕታ ክትርጉማ ኣይከኣሉን። ድሓር እዚ ቴክኖሳይንስ ዝምህር ኢሳያስ፣ ኢሳያስ፣ እወ። እሱ ንዕኡ ከይዶሞ ኣጋጣሚ እስከ ዕድል ሃቡኒ ኢሉ፣ ቱ ገይሩ ነቲ ሓይልን ፅንዓትን ተጋዳላይ፣ ነቲ መንግስትና ዝኸዶ ዘሎ ፖሊሲ ኣብ መወዳእታ ኣንፊርዎ፣ ናይ ፖሊሲ መንግስቲ ኤርትራስ ከምዚ ክኸውን እዩ፣ ብዓለም ክዝርጋሕ እዩ ናብ ዝብል ገፁ ወሲዱ ሰሪሕዎ። እስኪ ንስማዓያ። ብግጥሚ ዶ ክንሰምዓ? እወ። ሕረ፣ ካልእ እዩ። እሞ ከምቲ ኣቐዲምና ዝበልናዮ እዚ ኣብ ግምት የእትው ኣቢልና ኢና። ባዕለይ ደ ከንብባ? እወ። ርዝነትካ ስንክሳር እዩ ኮይኑ ኣዛራቢ፣ ፍኖት ሰላም መሪሕ ሓቂ ኣፍሪቃዊ ነቢ። ስቕታኻ ስንክሳር እዩ ኮይኑ ኣዛራቢ፣ ፍኖት ሰላም መሪሕ ሓቂ ኣፍሪቃዊ ነቢ። ከም ርዝነት ሰማይ ቅድሚ ማይ ዘንጠጠየ ሰርቢ፣ ነገር ኣብ ምእጓሙ ትቕድሞ ትገብረሉ መዕለቢ፣ ዓቃል ከም ኣንበሳ ኣፍሪቃዊ ነቢ። ኣብ መጻብብ ዘይዕገት በዓል ሓበን፣ ቀጽል ብጻይ፣ ቀጽል ሃብሮም፣ ሰጊዱልካ እዩ ዘመን። ዘይዛረብ ይብለካ እንድየ ነይረ፣ ዘይምልስ ይብለካ እንድየ ነይረ። ለከ እስኻ ፈሊጥካዮ ትርጉም ከም ዘይብሉ ወረ፣ ለከ እስኻ ፈሊጥካዮ እቲ ስቕታ እዩ ዝኸበረ። ሻዕብያ ቤላ ስቕታኻ ቀጽላ፣ ሻዕብያ ቤላ ሕጂ እውን ቀጽላ። መን እዩ ካብ ምዝራብ ኣብ ስቕታ ዝኣምን? ሻዕብያ፣ ሻዕብያ ዘይጸዓድ ከም ኣንበሳ ሓራሕር ዝውንን ሻዕብያ፣ ሻዕብያ ዘይህመል ዋርድያ። እንኮ ሓቂ ሒዙ ኣብ መትከል ዝኣምን ሻዕብያ፣ ሻዕብያ ውፉይ ነብሱ ስዒሩ ጸላእቱ ዘድንን ሻዕብያ፣ ሻዕብያ ዘይህመል ዋርድያ። መን እዩ እቲ ዝገብር ነዲኡ ዘይነግር? ሻዕብያ፣ ሻዕብያ ንወለዶታት ዘረከበ መንነት ምስ ሃገር። ሻዕብያ፣ ሻዕብያ ዘይህመል ዋርድያ። መን እዩ ስነ ሓሳብ ምዕራብ ዘየተግብር? ሻዕብያ፣ ሻዕብያ ኣብ ነፍሱ ተመርኪሱ ኣብ ጻዕሪ ዝነብር። ሻዕብያ ዘይህመል ዋርድያ። ብጣዕሚ ጽብቕቲ። ሕራይ፣ ኣብ መንጎ ይመጽእ እሞ፣ ትኺልና ካብቲ ክንዛረበሉ ሓሲብና ዝነበርና ውፅእ ይብል። ውፅእ ኢሉ ግን እቲ ቁም ነገር ተሓላለፍ ስለ ዘሎ፣ ዝተኾልፈ ኮይኑ ይስማዓንን። ካልእ እንታይ ደልየ፣ እቲ ቀዳማይ ደዋላይ፣ ካብዞም ርእይቶ ዝህቡ ቀዳማይ ደዋላይ፣ ብዕለት 13 እዩ ደው ኢሉ። ካብቲ ክሳይ ከም ዝረኸብናዮ እዩ ደው ኢሉ። ስሙ ይነገረን። እንታይ ኢሉካ ግን፣ ሓደ ካብቶም ኣድናቕትኻ እየ እሞ፣ ንወዲ ፈራዳይካ በጃኻ መደብ ከይትሕፅሮ በለለይ ኢሉ። ልክዕ። ክትሓፅር ደልየ ዲኻ? ዋዕ፣ እንታይ ኣሎ መስለካ፣ ጥዑም ክትብል ዘይጥዑምካ መፂ እዩ። ስለዚ ተዓዛቢና ከይስልክዮ ሲ፣ ትሓፀረ ይፀሎ ዲኻ? ኖ፣ ኖ፣ ኣነስ እንተነዊሐ እየ ዝደልዮ። ኣይትሕፅሮ እንዲዮም ዝብሉ ዘለዉ? ኣይ፣ ክሕፅሮን እየ። ሕራይ። ካልኣይ ደዋላይ ብዕለት 16 ደው ኢሉ ነይሩ። ሕጂ ዘረባና ብዛዕባኦም ክኸውን እዩ። ሕቶታት ስለ ዘለዎምን ሕቶታቶም ክንምልሸሎም፣ ጠለባት ስለ ዘለዎም ጠለባቶም ምእንቲ ክንሰምዖም። ደዋላይ ብዕለት 16 ደው ኢሉ፣ ስሙ ሰሎሞን እስቲፋኖስ ዝተባህለ እዩ። ኣጸቢቐ እየ ዝፈልጦ እዚ ሰብዚ። ጽቡቕ። ኣብ ኣትላንታ ኣብ 1989፣ 1990 ኣብቲ መጀመርያ ንኣውሮጳ ዑደት ክንገብር እንከለና ምስ ማእከላይ ባህሊ ውድብ ኣብኡ ረኺበዮ ነይረ። ኣዝዩ ግዱስ እዩ፣ ኣብ ባህሊ ብጣዕሚ እዩ ዝግደስ። ብቴሌፎን እውን ንዓይ ረኺቡኒ ነይሩ። ካብቲ ዝደወሎ ግን ብሓፈሻ ነተን ዝተፈነዋ ክፋላት ብተገዳስነት ዝረኣየን እንድዩ። ነቶም ንእግረ መገደይ ዝጠቀስክዎም ቦታታት እውን ኣብ 1979 ንስኻ ንእግረ መገድኻ ኣብቲ ኢንተርቪው ዝጠቀስካዮም ቦታታት፣ ብዙሕ ቦታታት እንዲኻ ጠቂስካ፣ ዝጠቀስካዮም ቦታ ይፈልጦ እየ። ካብ ቋንቋኡ እውን ምስ ባህሊ ጽቡቕ ቅርበት ከም ዘለዎ ሰብ እዩ እሞ፣ እዚ ከዓ ከይሕጽር ደፋፍኣዮ እዩ ዝብል። ትፋለጡ ዲኹም? ኣነ ይፈልጦን እየ፣ ደዊሉለይ እንዲ ልክዕ እቲ ዝበልካዮ እንዲ ድብል። እወ። እቲ ኣብ ላዛታቱ ዘሎ ኣብ ቋንቋኡ ኣብ 1979 ንበዓል ዓረዛ ስዋ ሰትዩሉ ከም ዝነበረ እዩ ዝነግር። ሓደ። ካልኣይ፣ ንወዲ ፈራዳይሲ ናይ ብዛዕባ እምብላላሕ። እምብላላሕ። ብዛዕባ እምብላላሕ ተሰኣለት ኣላ፣ ናይ ቅድም ኣብ ኤር ቲቪ ኣላ እሞ ንወዲ ፈራዳይ ኣምጽኣለይ በሎ። ሕጂ እሳ ተደኣ ኣምጺልካ ወዲ ፋኖ ክትፍርፍራ ትኽእል ኢኻ። ኣነ እንታይ ክበካ ደልየ ይብለኒ፣ ደቂ ራእስታት፣ ካብ ዓረዛ ናብዚ ከባቢ ሓማሴን ተባሂሉ ዝጽዋዕ ዝነበረ ራእስታት ዝነበርዎ ቦታ መጺኦም ዋሰቡ ስለ ዝነበሩ፣ ኣዋልዶም ዝሓድራሉ፣ ሕረት ዑና ዝበሃል ቦታ ኣሎ። እወ። ክወርዳን ክዲባን ከለዋ ኣብኡ ሓድራ ነይረን። ስለዚ ናይ በዓል እዚ ከምዚ እግረ መንገድኻ ተማልኦ ዘለኻ ንመሃረሉ ስለ ዘለና፣ እቲ ታሪኻት ፍትሽ ኣብልዎ ኢኹም። ወዲ ፈራዳይ እታ ናይ ሽዑ ቪድዮ ሃበኒ በሎ እሞ፣ ተወሳኺ ኸኣ ተኣሽም ግበር። ኣብ ኤር ቲቪ ስለ ዘላ ወዲ ፈራዳይ ክረኽባ ክእል እዩ፣ ካብ ኣርካይቭ በሃላ እዩ። እወ፣ እዚ ናይ ጎናይ ክንሰርሕ ከለና፣ ምስ በዓል ኣንጎሶም፣ በዓል ከውሒ፣ ኪሮስ፣ ብምሉእና ህበይ ክንሕዝ፣ ህበይ ክንረክብ እሞ፣ ናይ ብሓቂ ህበይ ጌርና ክንዋሳእ ሓሲብና፣ ነዛ ናይ ጎናይ ዛንታ ክንገብር፣ እዚ ኩሉ ዝበልካዮ ሕረት ዑና ዝብላላሕ፣ ናብ ኩሉ ከይድና ብድኻምን ገለን ተወዲእና ተኾስቲርና ኢና። ኣብኡ ዘሎ ዛንታ ኣዝዩ ገዳሲ እዩ። ሕጂ ኣነ ኣብዚኣ ከዘራርበካ እየ ኣብ ቀጻላይ፣ ግን መጽናዕቲ ክንገብረሉ ዘለና ነገር እዩ። ናይ ጎናይ እውን ኣርእስቲ፣ ጎናይ ከም ሓደ ኣርት፣ ከም ሓደ ስነ ጥበብ ብእንስሳ ጌርካ እንዳዛረብካ ትምህረሉ ክስታይ ስለ ዝኾነ ብኡ ጌርና ክንዘራረበላ ኢና። ቴንኪዩ በሎ። ናብ ካልኣይ ክኣቱ። ክልተ ብጽሑፍ ዝመጻ መልእኽቲ እውን ኣለዋ። ሓንቲ መኣረምታ፣ ሓንቲ ካብተን ዝገበርናያ ተወሳኺ ኣለዋ ማለት እዩ። ክልተ ብጽሑፍ ዝመጻ። ኣድናቖትኳ ኣድዩ ትቑጸሮ እንድዩ፣ ከም ውክልና ግን ሓንቲ ክንእቱ ዶ? እወ፣ ጽቡቕ፣ ብጣዕሚ፣ እወ። ብጣዕሚ ጽቡቕ። ለኣኺት ዓወት ዝተባህለት ግድስቲ ሓፍትና እያ። ካብ ኣሜሪካ እዩ። ዓወት ኣብ መእተዊኣ ጽቡቕ መደብ ቀጽሎ፣ ብጣዕሚ መሃርን ኣዘናጋዕን መደብ እዩ። ወዲ ፈራዳይ ከይተሓለልካ ትገብሮ ዘለኻ ብጣዕሚ የድንቐካ። ቴንኪዩ። ወዲ ፋኖ ኸኣ መግለጺ ስኢነልካ ድሕሪ ምባል ኣብ መኣረምታ እያ ቀጺላ። እቲ መኣረምታ እንታይ ይብል? እቲ ኣብ 1993 መዓልቲ ስውኣት ወይ ከኣ ናይ ስውኣት ኣስማት ተነጊሩ ትብል ተጋጊኹም ኣለኹም እሞ 1992 እያ። ስለቲ ዝሃብክና ሓበሬታ ብጣዕሚ ነመስግን ዓወት። ቴንኪዩ እብለኪ ኣሎ ክልቴና። ናይ ክልቴና ምስጋና እዩ። ብሓቂ ዝግብኦም እዩ። ኣብቲ ዝተዋሃበ ኸኣ መወሰኺ ሓሳባት ኣሎ። ሕጂ እዚ ኩሉ እቲ ዝገበርናዮ ኢንተርቪው እንድዩ ንዕኡ ሓቋቒንዎ። እዋ። ጠስሚ ኸኣ ወጾ ኣሎ። ተሓቋቒኑ፣ ተሓቋቒኑ ረጊኡ ጠስሚ ወጾ ኣሎ። ንዕኡ ኢና ክንዘራረበሉ። እሺ። ለኣኺ ከም ኩሎም ዕድመን ጥዕና ተመኒልና፣ ሓደ ካልእ ለኣኺ እዩ። ብዛዕባ ኩዳ ዝነበሮ ኪዱን ዝነበሮ ኣፍልጦ እዩ ጽሒፉ። ከምዚ ድማ ይብል፣ ኪዱን ንዓይ ዘመደይ እዩ። ዘመደይ እዩ ኪዱን። እዋ። ንዕኡ። እዋ፣ እዋ። ዓዱ ኸኣ ታኺታ እዩ። ጽቡቕ ኣለኹም። እዋ። እቲ ኣነ ዝውስኸልኩም ግን ናይ ብሓቂ 44 ዝበሃል ቆለ ከም ዝነበሮ እየ ዝፈልጥ። 44 ቆል። እዋ። ከመይ 44 ቆል? ናይቲ ብሂል ናይቲ ህዝቢ እምነት እንድዩ ናይ ሽዑ። እወ። ስለዚ፣ በዓል ዛር ከም ዝቆለ ዘለዎ እዩ ዝበሃል። ስለዚ እቲ ኣፍልጦ ሂብና ኣሎ፣ ተገዲሱ ምሃቡ ኸኣ ብጣዕሚ ኖ፣ ኖ፣ ነመስግን። እታ ርእስቲ እንድያ ክስታይ ጌራትኒ። እወ። 44 ቆሎ ኣለዎ ኢሉ ክዛረብ እንከሎ፣ ከምዚ ቆሎ ምህላው ኣካል ናይቲ ባህሊ ገይሩ እዩ ዝገልጾ ዘሎ እምበር፣ ቆሎ ምህላው ከምዚ ቆለኛ እዩ ወይ ኔጋቲቭ ወይ ኣሉታዊ ስምዒት ብዘለዎ መንገዲ ኣይኮነን ኣይኮነን። ዝዛረብ ዘሎ። እዋ። ሓደ ግዜ ምስ በረኸት መንግስተኣብ፣ እታ ገለ ሕቶታት ጌራትለይ ነይራ ማና ኪዳነሲ፣ በረኸት መንግስተኣብሲ፣ ዛር ኣለዎ፣ ቆሎ ኣለዎ ኢለ። ብዙሓት ሰባት ሰንቢዶም። ዛር ኣሎ፣ ቆሎ ኣለዎ ኢሎም ተሰንቢዶም። ደሓር ግን ምስጉን ዘርኣይ፣ እዚ ምስ ወዲ ፈራዳይ ኣይብለንን እዩ በረኸት። ናይ ብሓቂ ረኺብካኒ ኢሉኒ በረኸት መንግስተኣብ። ዘርኣይ ኢኻ ዝብል። ዘርኣይ። ቆሎ ህዝብና ኣይፈልጦን እዩ። ወኒ ማለት እዩ ውሽጢ ዝቕስቀሰካ፣ ካብ ሃለዋትካ ዘውፅኣካ ነገር እዩ ገለ ኢሉ ዕሊሉኒ ነይሩ። ብዛዕባ ቆሎ ገለ ዝፈልጦ ነገር ኣሎ? ሽዑ ድዩ ንዓይ ግን ጨና ጨና ኣይኮነን ደብለኒ፣ ሃገር ሃገር እዩ ደብለኒ እምበር ትቆለስ ኣለኒ ኢሉ ድብልዎ። እወ። ከምኡ እዩ። እወ። ገማስ ክታይ ኢሉ? ንዓይ እዚ ጨና ጨና ኣይኮነን ደብለኒ፣ እወ። ጨና ኣየእዝዘን እንድዩ። እወ፣ እወ። ሕጂ ንዓይ ግን ሃገር ሃገር እዩ ደብለኒ እወ። እምበር ቆለስ ኣለኒ ኢልዎ። እወ፣ ባና ኪዳነ ወዲ ፈራዳይሲ ከምዚ ኢሉ ኣብ ኢንተርቪው ናትካ ተዛሪቡ ነይሩ እሞ፣ እወ፣ ኣነስ ጨና ሃገር እዩ ዘለኒ እምበር ጨና ኣየእዝዘንን እዩ። እወ፣ ሃገር ጨና ሃገር። ግዝኡለይ፣ እወ። ደቂ ኣንስትዮ እንተኮይነን እውን ከምዚ ዙርያ ግዝኡለይ፣ ወርቂ ሓደ ግዝኡለይ፣ እወ። ገለ ይብላ። ካልእ ናብ ለኣኹ ዕቑባይ ክኸይድ ዶ? ኣራይ። እዚ ካልእ ዝተባሃለ ግዱስ እንድዩ። ብዛዕባ ኖቫንታ ዱወ ዝመስል መልክዓ እዩ ዝዛረብ። ኖቫንታ ዱወ ዝመስል መልክዓ። ኣንታ ኸላ ኣይትሓዛ ተሓዚኣ ኣለዋየ። እስኪ ብዛዕባ እዚኣ እንታይ? ኣብ ራብዓይ ወይ ኣብ ሓሙሻይ ክፋል፣ ብዛዕባ ሸፋቱ ዝደርፍዋ ደርፊ፣ ነዊሕ ኣልሚን ዝመስል መልክዓ ዓርከይ ከደት ጎልጎላ ወዲኣ ኢሎም ሸፋቱ ደርፉ ነይሮም ምስ በልኩኻ፣ ንሱ ኸዓ ነዛ ጽሕፈት እዚኣ፣ ደሪዕዋ ኣሎ። ኣልቢኒን ኖቫንታ ዱወ፣ ሽዑ ኖቫንታ ዱወ ከም ዝተሰርሐት ኣልሚን ክላ ክላ ብጥልያን ኣይትሓዛ ተሓዚኣ ኣለዋ። ተሓዚኣ ኣለዋ እየ። ምኽንያቱ ኣይትጸንሕን እያ። እወ። እዚኣ ንሪኣ ዘለና እዚ ግርምቲ ሰብ እዚ እንታይ ክትገብር እያ ብደይ ተሓዚ ክትጸንሕ ዋ፣ ክሳብ ሕጂ? እወ፣ ምንጠል እያ። ምንጥልቲ እያ፣ እወ። ተወሲዳ እያ ዘብል እዩ እቲ መልእኽቲ። እወ። ነቲ ባህሊ ኢልና፣ ንጠቕሶ ዘለና ናይ ወለድና ጸኒሑ ኢልና ነልዕሎ ዘለና እዚ እቶም ኣብ ደገ ዘለዉ ኸ ክሳብ ክንደይ ተገዲሶም እወ፣ ይከታተልዎ ኣለዉ። ይከታተልዎን ይድግፍዎን። ይድግፍዎን ኣለዉ። ይድግፍዎን ኣለዉ። እዛ ኣልቢኒ ኣብ 1892 ዝተሰርሐት እንድያ ኣልቢኒ። እወ። ኣልቢኒ ብሉጹን ምልኩዕን ብረት እዩ። እሱ እዩ ሕጂ ብምባል ኣብሪህዎ ኣሎ። እወ። ሕጂ የቐንየልና። ብጣዕሚ። ግን ንዕኡ ኸዓ ሓንቲ ነገር ከዕልሎ እወ። ነዚ ሰደደልና። ሓደ። ኣብ ሜዳ፣ ኣብዛ ናይ ሽፍትነት ወዲ ሓደራ፣ ወዲ ሓደራ ኣዝዩ ፍሉጥ ዝኾነ ፖፑላር ጸባይ እዩ፣ ካራክተር እዩ፣ ፍሉጥ። እወ። ኣለም ሰገድ እዩ ጽሒፍዋ እታ መጽሓፍ፣ ፊልም እውን ተሰሪሓ። ሕጂ ኣብ ሜዳ ብክልተ፣ ኩልኻ እንዲኻ ኣብኡ ትእከብ፣ ክልተ ኣንጻር እዩ። ሓንቲ ጓል ሽቃባ ትበሃል፣ ኣለም ትበሃል ጓል ሽቃባ ክሳብ ሕጂ ብህይወት ኣላ፣ ክልቲኦም ብህይወቶም ኣለዉ። ንዓኣ ተመርዕዩ። ብሓንሳብ ገብሩ፣ ነፍሰ ጾር ኮይና ክትወልድ እያ፣ ወዲ ምስ ኮነ ኣብ ሽም ተባኢሶም። ኣብ ስም ምውጻእ። ኣረ። እሳ ጓል ባጽዓ ኣዝያ ማሳዊና እያ። ግርም። እሱ ኸዓ ትፈልጦ ኢኻ፣ ምዕራብ እዩ። ኣሃ። ምዕራብ ኣብቲ ቆላታት፣ ኣብቲ ጫካ፣ ኣብቲ ዱር እዩ። እወ። በዓል ኣልቢኒ፣ በዓል ጓንዴ፣ በዓል ገለ እዩ። እወ። እንታይ በለ መስለካ ንሱ? ኣነ ንዓኻ እየ ዘዕልለካ ዘለኹ፣ ነቲ ተገዲሱ ዝጸሓፈልና ለኣኺ ዕቑባይ ካሕሳይ ከዓ ክሰምዐለይ ስለ ዝደለኹ እየ። ጽቡቕ። ሕጂ እንታይ ይብል ኣሎ ወዲ መን ሽሙ? ነዚ ወደይ ኣልቢኒ ኢና ንብሎ እዩ። ኣልቢኒ እታ ብረት። እወ። ኖ፣ ኖ፣ ዳርሜንድራ ኢና ንብሎ ኢላ እታ ጓል። ዳርሜንድራ ተዋሳኣይ ናይ ህንዲ እዩ። ሙሹጥ ገለ በቃ። ተዋሳኣይ ናይ ህንዲ ቸልቸል ደረሳ ትብሎ ገለ መለ ኢሉ ዝደርፍ እዩ። እወ። ንሳ ዳርሜንድራ፣ ኣበይ ዘሎ ዳርሜንድራ እዩ? ደርመንደር ይጥፋእ። ኣነ ኣልቢኒ። Anyway፣ ክቡራት ተዓዘብትና፣ ንእግረ መገድና፣ ዋዛ ድርቢ ከነብል ኢልና ኢና። እዚ እውን ስሙ ዘይጸሓፈ ለኣኽ ኣለና ካልእ። እዋ። ብዛዕባኡ እውን ክንዕልል ስለ ዘለና። ጽቡቕ። ብዛዕባ ኣስማት ዝግደስ ሪኢኻ? ኣብታ ርእስቲ መጺና። ብዛዕባ ኣስማት ዝግደስ እዩ። ብዛዕባ ኣስማት እንዲ ዝግደስ ኣብ መእተዊ እዩ። ንዓ ሃባ ወዲ ፋኖ እቲ እቲ ዕላልካ ዘይምኖ ብለካ ኣሎ። ኣይተንውሓሎምን ኢኻ ዘለኻ፣ ኣነ ርግጸኛ እየ። እዋ። ኣይተንውሕን ኢኻ። ካብቶም ዘየንውሑ ዝረኸብክዎም ኢንተርቪው ዝገበርኩሎም ሰባት እዮም። ምስ ዘንውሑ ብዙሕ ባእሲ እዩ ዘለኒ። ኣይነንውሕ በሃላይ ክቆርጽ። ተዓዘብቲ ከዓኒ ኣይትቑረጽ ክብሉ ኣብኡ መዓት ህውከት እዩ ዘለና ኣብቲ ክስታይ። ኣነ ክቆርጽ፣ እሳቶም ኣይትቑረጽ ክብሉ። ድሕጂ ግን ኣነ ንዓኻ በቲ ዝሃብካኒ ቋንቋ ገይረ ንዓ ሃባ እየ ዝብለካ እምበር ካት ኢለ የለን። ከምኡ ዝበሃል የለን። ሕጂ እንታይ እዩ ዝብል ዘሎ? እተን ኣስማት ጋዕዋ፣ እታ ኣብ መን ሽሙ ነይራትና እያ። እስኪ ወዲ ፈራዳይ ሒዝካያ ከለኻ ከነዕልል። እወ። ኣብዚ ሕጂ እዋናት፣ ሓደ ሓደ ድራማ ሃባ ንሕግዘካ፣ ገለ ምሽ ይብሉኒ። ሕጂ 17 ፍልዮ፣ 20 ፍልዮ ገይረ ድሃብክዎም ሲ ፍርቂ ሰዓት ምእኻል ኣብዮም። ዋላ በጸሓሕፋይ እየ ሓጺር። ኦኬ። ዋላ በጸሓሕፋይ እወ። ሲን ናብ ሲን ቀልጢፈ እየ ዝቕይር። ርኢኻዮ እውን እወ፣ ነርካ እወ፣ ኢኻ። ሓጺር ኢኻ ትጽሕፍ። ሓጺር፣ ሓጺር እየ እወ። ዝጽሕፍ። ሕጂ ኣብ ሓደ መድረኽ ኮፍ ኣቢልካ ነዊሕ ምዝራብ ዋላ በቲ ርእሰይ ትሕቲ ዓቕመይ ድዩ ድረት ኮይኑ ኣይከዶን እዩ ከምኡ። እወ። ወዲ ባኖ እንዳሓፀረ እንዲ ኮይኑ ዳሽምኻ ብሉን። ስለዚ እሱ እዩ እቲ ሕራይ። ሕጂ ኣብዘን ኣስማት ክንኣቱ። ጽቡቕ። ናይ ኣልቢና ካብ ኣምጻና። ሕራይ። እንታይ እዩ ዝብል ዘሎ እዚ ሽሙ ዘይጸሓፈ? ሓንቲ ጋዕዋ ጠቒስዋ ኣሎ። ጋዕዋ ተጠቒምካላ ኢኻ። ተጠቒመላ እየ። ካልኣይቲ፣ ጉዕባ። እወ፣ ጽቡቕ፣ ፈልጦ እየ ዝብል። ዝግባ። እወ፣ ተጠቒመላ ኣለኹ እዚኣ ኣብ ዳሕረወይቲ። ጋባ፣ ጉዕባ፣ ዝግባ። እወ። ከይወሰኽና ከለና። ሕራይ። ጉዕባ ንምንታይ ትብላ? ጉዕባ ንወዲ። ዝግባ? ዝግባ ንጓል ኣንስተይቲ። ዝግባ ካብ እንታይ ትበቅል? ዝግባ ካብ ምርጋእ እዩ። ካብ ምርጋእ። ካብ ምርጋእ። ርግእ ተትኮነልካ እታ ጓልካ ዝግባ። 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 ዋይ፣ ብዙሕ ኣስማት ክንወስድ ኣለና፣ ክንመሃር ኣለና ብጣዕሚ፣ ካብዚ። ብጣዕሚ። ገሊኡ ኣብ ኣስማት፣ ብዛዕባ ኣስማት ብዙሕ ኣዝዩ ክስታይ ስለ ዝኾነ፣ ኣካይድኡ ባህ ስለ ዘየብል፣ የማነ ወዳዊት ጽሒፉ ነይሩ ኣብ ጋዜጣ። ከምኡ እውን እቲ ኣስማት ክወፅእ ገለ ገደብ ክግበረሉ። ኣብ መጽሓፍ ቅዱሳት ኣሎ፣ ናይ ኣይሁድ፣ ናይ ገለ፣ ናይ ገለ ኣስማት። ኣብቲ ጣዕሙ ድዩ ገለ መቐረት ረኽቡሉ እዞም መንእሰያት እዋ። ንደቆም እዋ። የውፅዎ። እዋ። ገሊኡስ ክትሕዞ እውን ኣይትኽእልን ኢኻ። እዋ። ክትሕዞ ኣይትኽእልን ኢኻ። ገሊኡ ከዓ ዋላ እቲ ትርጉሙ እውን፣ እቲ ትርጉሙ ብኣይሁድ ምስ ተርጎምካዮ ናብ ትግርኛ እዋ። ክትዛረበሉ ዘይትኽእል። እንድዒ ብዛዕባ ሮዳስ ድዮም ገለ ዝዛረቡ ነይሩ። ሮዳስ ምሽንካር ድዩ ገለ እዩ። ኣብ መስቀል ምሽንካር ገለ እዩ። እዋ። ሮዳስ ከም ቃል እያ ጥዒማቶም ሮዳስ ኣውፂኦምሉ እምበር ገለ። ሕጂ እዘን ክልተ ነገራት ካብዘን ሰለስተ ምናልባት ጋዕዋየ ብዙሕ ከይፈትዋ ክእሉ እየን። ጉዕባ፣ ዝግባ ግን ዝግባ ህድእ። እዋ። ካብዚ ዝጥዕም ስም የለን። እዋ፣ ናይ ብሓቂ። ዝግባ። ንቐጽል፣ ንቐጽል። ፍትሃ፣ ጽዋ። ጽዋ ናሬሽን እዩ። ዛንታ ማለት እዩ። ጽዋ። ከም ዛንታን ዝጥዕም ነገር የለን። እዋ። ኦኬ። ብጣዕሚ። ፍትሃ ከ እንታይ እዩ? ፍትሃ ኣለዋ፣ ብዙሓት ከም ትርጉም ተኣሽሙ ክገብሮ ይኽእልን እየ፣ ግን ፍትሃ ዝበሃላ ብዙሓት ኣለዋ። ሕጂ ካብ ተኣሽሙ ግን ውፅእ ኢልካ ኢኻ ባዕልኻ ተውፅኦ። ኣሞኻ ክትዝክር፣ ዓባይካ ክትዝክር፣ ሓፍትኻ ድመተት ክትዝክር፣ ክትካእ እቲ ስማት ኢኻ ተውፅኦ እምበር፣ ብናይ እምነተ ክርስትና ተሪኢኻዮ፣ ምስታ በዓል ደላ ዝተፀግዐ እዮም ደውፅለን። እወ፣ ፍትሃ፣ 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 ፍትሃ ብሄር ንብል ኢና። ከምኡ ኸውን። ፍትሃ፣ ፍትሃ እውን ፍትሒ ክኸውን ይኽእል። እወ፣ ክድሓን መፅንዑ ፅቡቕ እንዲ፣ ፅቡቕ ኣስማት ግን እወ። ፅዋ፣ ፅዋ ግደፋ። እወ። ዕድል፣ ሓንቲ ዝፈልጣ ኣላ ዕድል ሽማ። ኣታ ፅዋ ዝፈልጣ ኣነ እውን ነይራ ተጋዳሊት ዝነበረት፣ ቀይራቶ ግን ኣለም ኢላ መፅያ ካብ ሜዳ። ኣላ ብህይወት። ዋላ፣ ጽዋ እኮ ሕጂ ሪኣ። ዋላ ትስምዓኒ ፈትዋ እየ። እወ፣ ዋላ ትስማዕካ ፍተዋ። እወ፣ ፈትዋ እየ። ጽዋ ዝኣምሰለ ስም ገዲፋ። መዓቢታ እያ። ኣለም ሕማቕ ኣይኮንኩን ዝብል ዘለኹ። እወ፣ ተረዲእኒ። ጽዋ ገዲፋ ኣለም ክትብል፣ ምናልባት ኢትዮጵያ ዝነበረን ስማ ኤርትራ ቀይራ እየ። ብጣዕሚ ጽቡቕ። ሓደ እግረ መንገድኻ ውኸልና ክንዕልል መስሓቅ ኮነና፣ ዓርከይ ነይሩ ግደ ተኸስተ ዝበሃል መጋድልተይ። ሕጂ እታ ነቢያት ስጓል ከተማ ኣይነበረትን እዩ ዝብል፣ ግን እንዳ ማርያም ሪኣታ። ድሓር ተን ደቂ ኣንስትዮ ፈላለየ ኣፍቲ ናይ ቋንቋ ክዕላ ከለዋ፣ እቲ ናይ ከተማ። ድሓር ኣበይ ገዛውትኻ ትብሎ፣ ማይ ተመን ኣይተ ኢልዋ፣ ካብ እንዳ ማርያም ናበይ ትብል። ኣበይ ተራኺቡ እንዳ ማርያም ኢልዋ። ድሓር ኣበይ ገዛውትኻ ትብሎ። ኣነ ዳኒ ቲራቮሎ፣ ካብ እንዳ ማርያም ናበይ? ሽዑ እንታይ ኢሎማ? ኖ ብዓይነይ ካብ እንዳ ማርያም ናበይ? ኖ ብዓይነይ ካብ እንዳ ማርያም ናበይ ኢሎማ። ቅድመይ ዝነበረት ጓል እያ። ሕጂ ኣብቲ ኣሃዱ ነይራ። ኖ ብዓይነይ ካብ እንዳ ማርያም ናበይ? ናበይ ኢሎማ። እወ። ሕጂ ምስ ከድካ ኣሎ ክትመስሎ ኢልካ ነቲ ሰብ። ብጣዕሚ። ነቲ ምሳኻ ዘሎ ክትመስል ኢልካስ ነቲ ስምካ ገለ ትገብሮ። ኣነ እውን ብዙሓት ኣለዋ ስመን ዝቐየራ ዝፈልጠን፣ ኣጸቢቐ ዝፈልጠን፣ ኣጸቢቐ ዝፈልጠን፣ ካበይ ጅምር ኣምስለካ? ካብ ክፍሊ ታዕሊም። እወ። እሞ ኣብ ዓደን ዝነበረተን ስመን ከዓ ከምዚ ናይ ጽዋት ዓይነቱ ብጣዕሚ ኣዝዩ ጥዑም። መሳጢ ዝነበረ ስም። ጥዑም። ሽዑ እቲ ናይ ከተማ ዝመስል፣ ናይ ሳሚ ማሚ ገለመለ ዓይነት ናብኡ ኸዳ። ኣስማት እንዳውፅኡ። እወ፣ ናብኡ ኸዳ። እረ፣ ባኖ? ባኖ ጽቡቕ። ኣላ፣ ኣላ ከማን ኣነ ዝፈልጣ። ኣብዚኣ ዝፈተኽዋ ካልእ ዓሌጃ። እወ። ዓሌጃ። ዓሌጃ ሕጂ ናይ ሓደ ገንበስ ጉልበት ወዲ ኤሎስ ናቱ ኣማኻሪት ዝነበረት ኣብ ትሕቲ ብላታን ጀታ ዓሌጃ ትበሃል ነይራ። ኣማኻሪት ዝነበረት ዓሌጃ ትበሃል ነይራ። ያ። ዓባይ ንዑ ድያ ዋላ ገለ ኸ ዓሌጃ ትበሃል ኣላ? ሞ ሴክሬታሪ ማለት እያ እኮ። ናታ ሴክሬታሪ ናቱ፣ እወ። እወ። ኣፈ ጉባኤ ናቱ፣ ተዛራቢት ናቱ ገለ ዓሌጃ። ዓሌጃ። ንገረሎም፣ ንገረሎም። ኣነ ወዲኤ እምበር ካብዚ ስማት ብዙሕ ምወሰድኩ ነይረ። ግን ንሰብ ክዕድል እየ። ካብዚ ሂቡና ዘሎ። ሽሙ ይፀሓፈን ኣመስጊነካ ኣለኹ። ንብዙሓት ከዓ ትምህርቲ ክትከውን እያ። ካልእ ግምጃ ብጣዕሚ ግምጃ። ግምጃ፣ እዋ። ግምጃ፣ ግምጃ፣ ግምጃ ባህልና ንብል ኢና ሕጂ። እዋ፣ እዋ፣ ንብል። ግምጃ ኩሉ እዚ ባህሊ ቅርሲ መንደፍ ኩሉ ኣኪብካ ኣብ ግምጃ ባህልና ንረክቦ። ሰታሪ ዓብዪ ነገር ግምጃ። እዋ። ግምጃ ሕጂ ግምጃ ከም መላገፂ ስም ዝቆፅርዎ ሰባት ኣለዉ። ግምጃ ገለ ክገርመካ እኮ እዩ። ኖ፣ ኖ፣ ሕጂ ከም በዓል ግምጃ ኣብዛ ዓበይቲ ገዛታት ኣብቶም ሎምባማት ገለመለ ምሽ ወፅእ እቲ ሽም። እዋ። ንባዕላ እታ ግምጃ ትብል ሲ ክብሪ ትበኒ ኣብቲ ሕብረተሰብ። ከምዚ ፍልይቲ ሰብ ጥዕመካ፣ ከምዚ ምሳኻ ክትዋሰብ ዘይትኽእል ረዛን ሰብ። ረዛን ሰብ። ገለ ጌርካ ትወስዶ። እዋ፣ ዕብይ ዝበለት ረዛን ሰብ። እዋ፣ ግምጃ። ነቲ ባህልና ግምጃ ባህሊ ንብል ኮይና። ንርዝነት ባህልና ክንጠቅስ ከለና፣ ንቅርስና ክንጠቅስ ከለና ግምጃ ባህልና ንብል ኢና። ውቃበ? ውቃበ። እዋ። ነባይት? እዋ። ኢናቢት። ኢናቢት። ወኽጥዕማ ዝብላ ኣስማት ነይረን ኣሎን ክሳብ ሕጂ ኣብ በዓል ትኹል ዓድና ኢሉ። ስሙ ይነገርፀን ወዲ ትኹል ምዃኑ ግን፣ ዓዱ ትኹል ምዃኑ ግን ነጊሩና ኣሎ። የቐኒየልና። ወዲ ትኹል፣ ወዲ ትኹል የቐኒየልና። ብጣዕሚ። ብዙሕ ነገር ተዓዘብትና ብፍላይ ኣብዚ ቀረባ ዝወልዱ ካብ ስማት እዚ ከም ዝቆርፁ፣ ካብ ዝወስዱ ርግፀኛ እየ። ኣነ ኣጋጣሚ ስኒ ጓለይ ራንዳ ኢለያ። ራንዳ እንታይ እዩ ይብሉኒ። ሳሆ ድዩ፣ ዓፋር ድዩ ገለ ብሉኒ። ኩሉ እዩ። ዓፋር እዩ፣ ሳሆ እዩ፣ ትግርኛ እዩ። ራንዳ ማለት ለምለም ማለት እኮ እዩ። ኤቨርግሪን ማለት እዩ እምበር ካልእ ማለት ኣይኮነን። ሕጂ ንዓ ራንዳ ኢለ ብምውፃኤ ሓበን ይስምዓኒ። ደስ እዩ ዝብለኒ። ራንዳ ከ ትፈትዋ እያ። እታ ናታ ሽማ ሲ እዋ፣ ሽማ እንድያ። ትፈትዋ እያ። ሽማ። ኦኬ፣ ናይ ኣድናቖት ክንከይድ ቁሩብ ናይ ኣድናቖት ኣለና። ክቡር ወዲ ፋኖን ወዲ ፈራዳይን ብሓቂ ኣዝዩ ዝተኸሸነ ኣቀራርባ ላዛን መቐረትን ዘለዎ ይትረፍ ንዓና ንሰባት ንእንስሳን እውን ዝማርኽ እዩ መደብኩም ኢሉ። ምናልባት እተን ናይ ሻምብቆ እውን ኣብ ግምት እትይወን ኣሎ። ሻምብቆ ንእንስሳ የዛርበን እዩ፣ ህዋሳት ኣለዎ ኢልና ኣዕሊልካ ስለ ዝነበርካ ምስኡ ክኸውን ይኽእል እዩ። ካልእ ናይ ብሓቂ ንፉዓት መማህራን ኣምላኽ ዕድመን ጥዕናን ይሃብኩም። ካብ ወዲ ፋኖ ከዓ ብዙሕ ተማሂረ። ንዓይ ተመሳሳሊ ህይወት ገጢሙኒ እዩ። ብዙሕ ሽግር ኣሕሊፈ። ከቢድ ኮይኑ ዝስምዓኒ ነበረ፣ ሕጂ ግን ቀሊሉለይ። ኣብ ወፃኢ ዝነብር መንእሰይ ብብዝሒ ከምዚ ነገር ዝፍተን ዘሎ እዩ፣ ከምዚ ዘጋጠመካ። ወዲ ፈራዳይ ክብረት ይሃብካ። ካብዚኦም ዓበይቲ ስነ ጥበባውያን መምሃራንን ሒዝካላ ብምምፃእካ ቀጽልዎ። ብሕጂ እውን ዝኸበርኩም ተዓዘብትና፣ ብመሰረቱ ኣብቲ መጀመርያ ነዚ መደብ እዚ ክንኣቱ ከለና ንገለ ከምዚ ቁስሊ ምጉዳእ ክመስል ይኽእል እዩ፣ ግን ከምኡ ይኮነን ዕላማና። እቲ ዕላማና ወዲ ፋኖ ካብ ዝወሰዶ ውርፁፅ ፅሩይ ፅፉፍ መንገዲ ህይወቱ ኣብ ምንታይ በፂሑ ኣሎ? ከምዚ ሕጂ ወዲ ፋኖ ክገልፀልና ዝፀንሐ እውን፣ ከምዚ ክስኻ ክትገልፀልና ዝፀናሕካ እውን፣ እታ ጓልካ ሲ ከመይ ቅሳነት ጓልካ ዝሃበትካ፣ ድሓር እውን ኣስሚዕካኒ ነርካ ብክስታይ። ደርፊ እንዳደረፈት ባብዬ፣ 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 ባብዬ እዩ ዝብል። ብጣዕሚ ተሓጒሰ። ከመይ ገይረ ነውር ዶ ትዛረብ ኢኻ? ጌጋ ዶ ትዛረብ ኢኻ ባባ? ክብረት ዘለካ ዓብ ሰብ ኢኻ፣ ረዚን ኢኻ፣ ገለ ኢላትካ። ሕጂ እዚኦም ከዓ እዚ ሰብ እዚ ርአ ሓደ ካብቶም ዝተምሃረ እዩ። ኣነ ሕጂ ከቢድ ነገር ገይረ ሪኦ ነይረ። እቲ ንስኻ ዝወሰድካዮ ስጉምትን ዘምፅኦ ፍረን ምስ ተረዳእኩ ግን መሲጡኒ፣ ስሒቡኒ፣ ቀሊሉለይ ከዓ ዓብ ሸኸም ኣጉዲልካለይ፣ የመስግነካ እዩ ዝብለካ ዘሎ። ሓንቲ ንሙሴ ተስፋ ማርያም ወዲ ሱዳን ሙዚቃ ክሰርሕ ኢለ ኣብቲ ገዝኡ ኣትየ ካብ ደጊያ መፅያ፣ ተዘይተጋግየ ዓዲ እንግሊዝ እያ። ናይ ነቶም ዝኣትዉ ናይ ምትርጓም ገለመለ ምስቲ ሃገር ትሰርሕ እያ። ሕጂ ዕላል ዕላል ምስ ዕለልና ሓንቲ ጓል ካብ ኢትዮጵያ ገይሩ ናብኡ የእትይዋ። ድሓራዊ ምስ ከደ ግን ቆልዓ ሓደ ወሊዶም እዮም። ነቲ ቆልዓ ኣብቲ እግሪ እንዳደናግል ገለ ዘሎ ቦታ ኣብኡ ድርብይዎ፣ ነቲያ ግን መታቲርዋ። ሕጂ እቲ ርእሲ ኣይተረኽበን። ሽዑ እቲ ተጓዛዝያ ምስ ጸንሐት ካብቲ ናታ ተኣሽሙ ነቲ ናይ DNA ናይ ነቲ ገለ ቆልዓ ናታ ምዃኑ ድሓር እቲ ሰብ ከዓ ንኣዲስ ኣበባ ንኢትዮጵያ ገጹ ሃዲሙ ካብ ኢትዮጵያ ተሳሒቡ መጺኡ። እቲ እሱ ተመርዒዋ ምንባሩ ምስኡ ከም ዝነበረት ኣብቲ ቦታ እውን ተረጋጊጹ። ስለዚ ብጣዕሚ እቲ መደብ ኣይተኸታተልክዎን፣ ግን ካብ ዝሕፅር ዝበለ ከላልየን ዝፀንሐ ወዲ ሱዳን ዝወሰድኩሞ ስጉምታት ብጣዕሚ ኣነ ከማን ዓብ ኣድንቆት ኣለኒ። ገለ ነገር ክብል ምደለኹ ኢላ ምናልባት ከይትኸውን ብጣዕሚ ተሓጒሳትሉ። ሕጂ እዚ ደንጉዩ ዝበፅሓና ክኸውን ይኽእል እዩ፣ ኣቐዲምና ዝተዛረብናሉ እዩ። ግን ኣርኣያ ኮይንካ ከምኡ ተማሂረ ክብል ሲቲ እቲ ድሌት እምበር፣ ኣነ በዓለይ ናይ ደጓንፈኒ ስለ ዝኾንኩ እምበር፣ በዓል ዓቢ ብቕዓት ኮይነ ኣይኮንኩን። ግን እቲ ሰብሲ እምኒ እንድሕር ደኣ ተዓንቂፍካላ፣ እስኻ ስለምንታይ እቲ ካልእ ብጫይ ክዓንቀፈላ? ኣሊኻያ ትኸይድ፣ እቲ ካልእ ብጫይካ እታ መንገዲ ትርሕቶ። ንስኻ ኸኣ እፎይታ ዝስምዓካ። ስለዚ እንኳዕ ከምኡ ኾነ። እወ፣ እንኳዕ ከምኡ ኾነ። ንሓደ ሰብ ዕልሎ ነይረ፣ ኣይተኸታተሎን እዚ መደብ። እንታይ እያ ብዙሕ ሰብ መሲጣ ዘዕምስ ኢንተርቪው ዝገበርኩማ ምስ ሰሎሞን ፋኖ ኢሉ። እታ ፓርት ንኹሉ ኣይገለጽኩሉን። እታ ፓርት ትወድኻ፣ ኣሕዋቱ ደው ኢለን ንዓኻ ባባ ሓውናሲ ክረኽበካ ደሊ ኣሎ፣ ፍቓደኛ ዲኻ ምስ በልካዮ፣ ሓንቲ እታ ረዛን ዘረባ፣ መኣስ እዚ ደልዩ ተፈጢሩ፣ ናይ ኣምላኽ ነገር ኮይኑ ተፈጢሩ ዝበልካያ ዘረባ፣ ንዓ ሰሚዑ እቲ ክሰምዓኒ ከሎስ ገጹ ይቀያየር ነይሩ። ኣብ ምንታይ ምስ በጽሐ መስለካ ነቢዑ? ነቢዑ። ይደውለለይ እምበር ይቕበሎ እወ ኢልካስ፣ ንሱ ምስ ደወለልካ እታ ዝርርብኩም፣ ዓይንኻ ኸኣ ሓሚምካ እሞ ገንዘብ ሰደልካ ኣለኹ ኢልዎ ምስ በልኩ፣ ነቢዑ ትወዲ። ናይ ብሓቂ። ናይ ቀረባ ዓርከይ እዩ። ነቡሲ ከም ገለ ኮይኑስ ነቢዑ። ዋ፣ እሞ ልቢ ሰብ እንዲ ደኣ ዝትንክፍ እዚ ረእዮም እሞ፣ እተን ኣዋልድ ንባባ ንገር እንተደወልኩሉ ይቕየመኒ ዶ ምባሉ፣ ንሱ መኣስ ክፍጠር ደልዩ ባዕሉ ተፈጢሩ ምባሉ፣ ኣብ ልዕሊኡ ኸኣ ባባ ሰሎሙን ዓይንኻ ሕክምና ጌርካ ኣለኻ ኢለን ነጊረን ኣለዋ እሞ ገንዘብ ሰደልካ ኣለኹ ምባሉ ሰብ ተንኪፍዎ። ሕጂ ኣብዚኣ፣ ኣብዛ ክሊ እዚኣ ነታ ቀዳመይቲ ካልኣይቲ መደብና ኢና ንዛረበሉ ዘለና፣ ደንጉዩ ስለ ዝመጸ ጥራይ እዩ። እወ፣ ደንጉዩ ስለ ዝመጸ። ኣረ። ይበል ዛንታ ወዲ ፋኖ፣ ኣተዓዳድና ናይ ወዲ ፈራሪን የቐንየልና። ወዲ ፋኖ ሱር ኣብ ወርቃዊ ባህሊ እዩ፣ ጅግና ኢሉካ ኣሎ። የቐንየልና። ራይ፣ ስሙ ይጸሓፈን ጽሑፉ ግን ወዲ ፋኖ ወዲ ፈራዳይ ሓደ ካብቲ ካብ ሕድሕድ ዘይትበላለጹ መቐረትኩም፣ ጨናኹም፣ ላዛኹም፣ ህይወትኩም ይቐጽል፣ ጭንቀት የጥፍእ። ኮታስ ደስ ዘብል መደብ የመስግነኩም፣ ዕድመን ጥዕናን ይሃብኩም። የቐንየልና። ዘገርም ቃላት ኢኹም ትጥቀሙ ኢሉ ሓደ። ቃላት፣ ብዛዕባ ቃላት ኣነ ብጣዕሚ እየ ዝግደስ። ክንዛረበሉ ኢና እውን ኣብ ናይ ጀሮም ምስ መጻና ንዛረበሉ ኣሎ። ብዛዕባ ቃላት፣ ብዛዕባ ቋንቋ፣ ብዛዕባ እዚ ሃብታም ቋንቋና ንዛረበሉ ነገር ኣለና። ሃብታም ቋንቋና ኣዝዩ ገላጺ፣ ኣዝዩ ሓያል ምዃኑ ክንዘራረብ ኢና። እዚ ግን እንታይ ኢሉ? ዘገርም ቃላት ኣለኩም፣ ኢኹም ትጥቀሙ። ብፍላይ ዝመሰጠትኒ ኣብ ትሕተ ውኖ ትብል ቃል እያ። እንተዘይተጋግየ ሳብኮንሽስ ማለት ይመስለኒ። ኣዝየ ፈትየያ። ትግርኛ ማዕረ ክንደይ ገላጺ ምዃኑ እዚኣ ሓንቲ ኣብነት እያ። እዚ ቃለ መሕተት ናይ ህይወት ትምህርቲ ጥራይ ዘይኮነ፣ ወላ ናይ ቋንቋ ትምህርቲ እንኮላይ እዩ ኢሉ። የቐንየልና። ብጣዕሚ። እዚኣ ሳብኮንሽስ፣ ጽቡቕ ኣለኻ። ልክዕ ሳብኮንሽስ ማለት እዩ ኣብ ትሕተ ውኖ። እቲ ዝሓየለ ክፋል ናይ ኣተሓሳስባና፣ እቲ ዝሓየለ ክፋል ናይ ምእማርና ኣብ ትሕተ ውኖና እዩ ዘሎ። ኣብ ትሕተ ውኖ ኮይኑ ዝሰርሕ ነገር ኣዝዩ ሓያል እዩ። ከምቲ እሱ ተገዲሱ ክስታይ ዝገብር ዘሎ፣ ክልቴና እውን ብዙሕ ግዜ ኣብ ቋንቋ ተገዲስና ብዙሕ ኢና ንመያየጥ ተኸታተልቲ መደብና። እቲ ምይይጥና ክትሰምዕዎ ከለኹም ከዓ ኩልና ኣብ ሓባር ክንመሃር ምዃንና እየ ዝኣምን። የቐንየልና። ብጣዕሚ። ሓንቲ ካብተን ምስቲ ዘጋጠሞ ኣተኣሳሲሩ ዝደረፋ ኣሰለት ትብል ደርፊ ነይራቶ። ስለዚ ወዲ ፈራዳይ ንወዲ ፋኖ ደጋግመልና። እታ ደርፊ ኣስምዓና እየ ዝብል። እታ ደርፊ ከተስምዓና ኢኻ። እሺ፣ እቲ ትሕዝቶኣ ግን እቲ ዝዓበየ ነገር፣ እቲ ትሕዝቶኣ ስለ ዝኾነ፣ ከንብበሎም። መጀመርያ ኣሰለት እንታይ እያ? ዘይፈልጣ ብዙሕ ሰብ ክህሉ ይኽእል እዩ። እወ። ኣሰለት ኣብ መብዛሕትኡ ግዜ በቲ ኣነ ዝፈልጦ ኣብ ከባቢ ጋሽ ባርካ፣ ኣብ ከባቢ ዓሊግድራት ገለ ትርከብ። ንውሕ ዝበለ ጽቡቕ መልክዕ ዘለዋ ተመን እያ፣ ዓይነት ተመን እያ። ግን ኣነ ዝሓዘቶ ሰብ እኳ ኣይረኣኹን፣ ግን ተመን ደም መጽያ ትቐትል ስለ ዝብልዋ፣ ምስቲ ውዑይ ስምዒተይ፣ ኣሰለት ዝበልክዋ እዩ። እወ፣ ኣሰለት፣ ተመን ክትከውን ከላ ጽብቕቲ እያ መልክዓ ክትብል ከለኻ፣ መልክዕ ወላ ኣብ ክፉእ መልክዕ ኣሎ። ኣሎ። ኣብ ክፉእ መልክዕ ኣሎ። ኣብ ክፉእ ነገር። ንኣብነት፣ ምልቑሉቕ ትብል እንድሕር ኮይና ሓንቲ ጓል ኣንስተይቲ፣ ዋይ፣ ሓማት ተመን ትመስል ምልቑሉቕ ትብል ይብሉ። ሓማት ተመን ሕጂ ሓማት ተመን እያ። ተመን እያ ተኸስተ እያ፣ ኣራዊት ክትሪኣ ከላ። ግን እቲ መስመስ መስመስ ዝብል ክስታይ ናታ ግሊተር ዝገብር ብኡ ይብልዋ። ድሓን እስ ኦኬ ተረዲኡኒ። ምልቕሉቕ ስለ ትብል። ኮኸብ ጽባሕ እያ ዘለላ ወይኒ፣ መልክዕ ቁማና ሰሓቢት ዓይኒ፣ ወኒነያ እየ ተዓዲለ ለይለይ ሰገን ክሳድ ብርለ። ኣሰለትካ እያ እዚኣ። ፈናጅል ዓይና ማዕዶ ዝደጉሕ፣ ፍሽኽታ ኣስናና ጸልማት ዘብርህ፣ ካትም ከናፍራ ነጠብጣብ ዘቢብ፣ ነይረ ትምኒተይ ፍቕራ ክጸግብ። ነይሩ ትምኒትካ ፍቕራ ክጸግብ። ግርም። ሕሉብ ንጹፈይ ንስኺ እናበልኳ ተበዲላ ድያ ግዜ ነዊሕዋ? እንታይ እዩ ጸገማ እስኪ ሕተትዋ? ጠንጢናቶም ክትሓቕፎም ዝበልኩዋ፣ ዝበልኩዋ እየ፣ ዝበልኩዋ እየ። እንታይ በዲሎም እዞም ዕምባባ ንዓኻ ዘይኮነስ ነቶም ደቃ። መልክዕ ጽባቐ ፍትውቲ እንታይ ክወጻ፣ ኣጥባታ ለሚን ቢትሚንታ ሃንጻ፣ መዓንጣ ስየ ሸተት ኣራግጻ፣ ኮይንዋ ድዩ በቃ ከይዳ ቀቢጻ? እንዳ ነብዐት ከም ዘየፋነወትኒ፣ ተመንየልያ እንዲ ክመጻ ክትጸንሓኒ፣ ኣበሳይ እንታይ እዩ ኣበሳይ? ኣበሳይ ነዚ ዝፈድየኒ፣ እንታይ ኣበሳይ ነዚ ዝፈድየኒ? ሚዛን ክብረትኪ ብኸመይ ክሒድክዮ፣ ናይ ከብሒ ስእለይ ኣሻብ ኣውሪድክዮ፣ ጥፍእ ኢልክኒ ፍጹም ወሲንክዮ፣ ኣሰለት ኮንኪ ደመይ መጺኽዮ። ከሎ ገና ምሓሸ ዓይኒ ጥቕስ፣ ኣደብ ምስ ሓተትና ግርማ ልብስ። ኣደብ ምስ ትሕትና። ኣደብ ምስ ትሕትና ግርማ ልብስ፣ ዘረባ ሓው ሰሚዕካ ድሕሪት ምልስ፣ ንበዓል ሓርገጽ ነቢሕካ እንታይ ክዓብስ? ዕድል ሓንሳብ እዩ ምስ ከደ ይምለስን፣ ከም ሸዊት መንገዲ ዘድልዮ ክንክን፣ ድባሕ ትካዘ ምስ ኮነ ይሕፈስን፣ ጽባሕ ትካዘ ምስ ኮነ ይሕፈስን፣ ድባሕ። ድባሕ ጽባሕ ትካዘ ምስ ኮነ ይሕፈስን፣ ድሕሪ ጌጋ እሞ ነስሓ እንታይ ክኾን? ኣፈርክቡ ድዩ ክብሎ ወይስ መርድእ ምፍልላይ ኣብዩኒ ወይ ክኸፍእ ሃንደበት ይታ ንዓይ ዘይጽበዮ ከመይ ኢሉ ይሕባእ እሞ ሰሚዐዮ ዘይከኣል ግን የለን ክኢለዮ። ያ ምናልባት ኣትርር ዝበለት ቃል ደመይ መጺኽዮ ትብል ክትኮን ትኽእል እያ፣ ግን ብጥቕልሉ ከንብቦ ከለኹ ንመልክዓ ጽባቐኣ በቲ ሓደ፣ ንስኻ ንዝነበረካ ትምኒትን መብጽዓን በቲ ካልእ እንዳገለጽካ፣ እዚ ከም ዝተሰብረ፣ ከም ዝተበደልካ፣ ከም ዝጓሃኻ፣ ግን ከም ዝኸኣልካዮ ኢኻ ትገልጽ። ሓቀይ ድየ? ልክዕ እዩ። እንታይ ይብሉኻ ሰባት ብዛዕባ እዚኣ? እቲ ፖሊስ። ሓደ እዋን ከምዚ ዓይነት ወርቃዊ ቃል ንልብኻ ደመጉስ፣ ንኽትነብር እውን ዝሕግዝ፣ ንፍናንካ ዘተርንዕ እናተዛረበኒ ከሎ፣ እቲ ፖሊስ ሽሙ ብደይ መሓዘይ ብጣዕሚ እየ ይቕሬታ ድብል። ምክንያቱ ስሙ እዩ ክሕዞ ነይርኒ። ኣብ መንደፈራ እዩ፣ ኣብ እንዳ ሃለቃ ሙዚቃ ቤት ትረኽበኒ እሞ፣ ኣብቲ እዋን ኣብርሃም ኣፈወርቂ፣ ነብሱ መሓሮ፣ ሄለን መለስ ክልቲኦም ካሴት ዘርጊሖም ነይሮም። ሽዑ ነዚ ምስ ሰምዐ ንዓይ ምስ ረኸበኒ፣ ክልተ ነገር የድኒቐካ ኢሉኒ። እቲ ሓደ ንትዕግስትኻ፣ እቲ ካልኣይ ከኣ ተበዲልካ ክንስኻ በዳሊተይ ኢልካ ክትጻረፍ ዝግባኣካ ኣብ ናእዳ፣ ኣብ ቁመና፣ ኣብ መልክዓ ግን ከኣ እንታይ ገይረኪ ኣብ ምባል ብሓልዮት እቶም ቆልዑትካ ከምኡ ዓይነት ምዃንካ ኢሉ እቲ ምትዕብባይ ከይመስል ንሓደ ዓቢ ኣርቲስት ኩላህና ነድንቆ ከም በዓል እዚኦም እየ ኣነ ድርእየካ ኢሉ እቲ ነገር ታሽም ገይሩለይ ማለት እዩ፣ ኣተባቢዕኒ። ከምዞም ናይ በዓል ኣብርሃም ኣፈወርቂ እንዲ ኢሉካ እንታይ ኢልካ ትሓብኦ? ኢሉኒ። ሕጂ እንታይ ትስምዓኒ እዛ ሰዓት እዚኣ ምስለካ፣ ካብቲ ኩሉ ዝሓለፍክዎ ትኸብደኒ፣ ሓደ ብሉጽ ህያብ ዝሃበካ ሰብ ዋላ ናይ ቋንቋ ህያብ ስሙ ክትሕዞ ጽቡቕ ነይሩ። ክተኽብሮ ብጣዕሚ ስሙ ገሊጽካ። ሕጂ ኣብ ኣእምሮይ እንዳተሰኣለኒ ከሎ እቲ ወዲ እንታይ ይመስል፣ ስሙ ክገልጾ ዘይምኽኣለይ ግን ስምዒት ኣላትኒ። ዋ፣ ጽቡቕ ንኸይድ ኣለና። እዚ ናይ ተዓዘብትና ርእይቶን ሓሳባትን መኣረምታን ዳርጋ ነዛ መደብ እዚኣ ብፍላይ ነዛ ክፋል ሻድሸይቲ ክፋል ከመይ ተበሪሁኒ እዘራረበላ ኣለኹ ክነግረካ ይፈቱ። ብጣዕሚ ጽቡቕ። ምክንያቱ ርአ ሕጂ ዛንታኻ ብዛዕባ ዝነገረካ ሰብ፣ ነቲ ዛንታ ሰሚዑ ብዛዕባኻ ዝተዛረበ ሰብ፣ ነቲ ዘጓነፈካ ተጓኒፍዎ፣ ተጓኒፍዎ ንስኻ ሞራል ዝኾንካዮ ቀሊል ጌርካ ከም ዝረኣኻዮ፣ ነቲ ቋንቋና ብልጸቱን ጽባቒኡን ዝገልጹ ብጣዕሚ ሃብታም ባዕላቶም እቶም ተዓዘብትና ሲ ረዚን መደብ እዮም። ናይ ብሓቂ። ሕጂ እንታይ ክብል ደልየ ካልእ፣ ክቡራት ኣሕዋት ጽቡቕ ታሪክ ንሰምዕ ኣለና፣ ነመስግነኩም። ኣነ ካብተን ዝሃብካና ምስላታት ብቆልዓይ ዝሰምዓ ዝነበርኩ ብሂል እያ። እንታይ እያ ትብል? ለከ ንደት መሬት ከይፈረደት። በላ? በለት ጋዕዋ። በለት ጋዕዋ። ለከ ንዴት መሬት ከይረፈደት በለት ጋዕዋ። እወ፣ እንታይ ማለት እያ? ስለዚ ኣብርሃልና ድዩ ዝብሉ ዘሎ? እወ፣ ኣብርሃልና። እሞ እዛ እዚኣ ሲ ታሪክ ንገረና ይብሉ። ተለካ ጽቡቕ። ኣሎኒ፣ ኣሎኒ። እወ። ኣብ ካውዮ ከማን ካብቲ ዛንታ እያ ወሲድያ እታ ጋዕዋ ትብል ሽም። እወ። እታ ጋዕዋ ሃፍታም እያ፣ ዲቕ ዝበለት ብዔር እያ ነይራ፣ ሃፍታም። ሕጂ ኣብቲ ደንቢኣ ምራኻት ኣዳጒናተን ከላ፣ ሓደ ከም ዋይባ ዝኣመሰለ ገረብ ነዊሕ ግን ከኣ ጓንጓ ዘለዎ ኣብቲ ሓዊ የእትያ ደጒላቶ። እወ። ሕጂ ምስ ደጎለቶ እቲ ድኹዒ ውሽጢ ውሽጢ ተቓጺሉ። ውሽጢ ውሽጢ ተቓጺሉ ከይዱ ነቲ ምራኻታ ይገድፍ፣ ነቲ ጠስማ ይገድፍ፣ ነቲ ኩሉ ዝኣከበቶ ኣቃጺልዎ ሓዊ ሓዊ። ብውሽጢ ውሽጢ ከይዲ። እዞም ብብዝሒ ኣብ በረኻታት ዝነብሩ ሕብረተሰብ ፈልጥዎ እዮም። ድኹዒ ከምኡ እዩ። ብታሕቲ ከይተራእየካ በሎ ክብል ብል እዩ። ሕጂ ለከ ንዴት መሬት ከይረፈደት ጥፍኣትሲ ዋላ ኣብ ሓንቲ ደቂቃ እያ ትኸውን። ልክዕ ከምዚ ዕምሪ ናይ ወዲ ሰብ ትማሊ ደኣ ነይሩ እንድዩ ምሳና ተጻዊቱ እንድዩ ትብሎ። ዕምሪ ግን ደቂቕ እያ። ኣብ ሓጻር እዋን እያ ትኸይድ። እዋ። ስለዚ፣ ለከ ንዴት መሬት ከይረፈደት በለት ጋዕዋ ተባሂሉ እቲ ኣብ ኣእምሮ ወለድና እንዳተመላለሰ እዚ ከም መጽሓፍ እዩ ቀጺሉ ካብ ሕብረተሰብ ናብ ሕብረተሰብ፣ ካብ ሕብረተሰብ ናብ ሕብረተሰብ። ኣነ ኸኣ እሞ ጋዕዋ ትበሃል ቀደም ወላዲት ነይራትና እያ ማለት እዩ። ስለዚ እዚ ስም እዚ በለት ጋዕዋ። በለት ጋዕዋ ኢለ ኣልዒለ። ተጠቒሱስ በለት ጋዕዋ እዩ ዝብል። እዋ። እቲ ዛንታ ኸኣ ኣብሪህካዮ ኣለኻ። ኣብሪሀ። ሕጂ ጓንጓ ይገብር እንድዩ ከምዚ፣ ወይባ? እዋ። ወይባ እውን ጓንጓ ገብር እዩ። ገብር። ሓደ ሓደ ግዜ ንህቢ፣ ቆፎ ንህቢ ትሰርሖ ኢኻ። ብጣዕሚ። ሕጂ ድኹዒ ኣብቲ ጓንጓ ኣትዩ ከምዚ ናይ ቆልቋል። እወ። ቆልቋል ሕጂ እቲ ዘሎ እንድሕር ነዲዱ፣ እወ። እቲ ሓትዩስ ንኹሉ ነገር ናታ ኣብርስ ኣቢልዎ። ኣብርስ ኣቢልዎ። ለከ ንዴት መሬት ከይረፈደት በለት ጋዕዋ። እወ። ስለዚ ንሓታቲ ስለ ዝፈልጣ እዩ ሓቲቱ ዘሎ። እዚኣታ። ኖ፣ ኖ፣ ነቲ ሰብኣይ ክፈልጣ ሓቲቱ ኣሎ፣ ንዓና ኸኣ ምህረና እንዲ ዘሎ፣ እስኻ ኸኣ ትነግረና ኣለኻ። እዚኣታ ዛንታ። እንታይ እዩ፣ ቅድሚ ሰለስተ መዓልቲ፣ ኣርባዕተ መዓልቲ፣ ብጻይ ተወልደ ሕፈሮም፣ ዝተጻሕፈት ምስላ፣ ማለት ዝተጠርነፈት ምስላ ኣብ ሲኔማ ሮማ ተመሪቓ ነይራ። ኣገዳስነት ናይ ምስላ ብጣዕሚ ክሳብ ክንደይ ከም ምዃኑ ብዕምቆት ነቲ ኩሉ ዝነበረ ሰብ ዝተፈላለዩ ኣቕረብቲ ገምገምቲ ገሊጾምሉ እዮም። እወ፣ ጽቡቕ። ብዙሕ እቲ ሰብ ነዊሕ ነይሩ እቲ መደብ፣ ግን ደቃይቕ ዝገበረ ኮይኑ እዩ ተሰምዖን። እንታይ እዩ እቲ ጽባቐ? ወላ ቃል ብቃል ካብተን ዝሰማዕክወን እንታይ ትብል ነይራ ሓንቲ? ከምዚ ናትካ ማለት እዩ። መልክዕ ዘረባ ምስላ፣ መልክዕ ገዛ ኸኣ ገበላ ገበላ። ኢሎም ኣምጺኦማ። ሕጂ እዚ መልክዕ እዩ፣ ነቲ ቋንቋና ዝህቦ መልክዕ እዩ። እወ። ኣነ እዚኣ ፈትያ። ለከ ንዴት ካልእ ንእግረ መንገደይ፣ ዛንታ ከመዘንታዊ እዩ ዝበሃል ኣሎ። እወ። እንተጎደለና ከምታ ናይ ዓወት ሓፍትና ክምልኡልና ደስ ዝብለኒ። እወ። ምኽንያቱ፣ ካብ ኣእምሮ ናብ ሰባት፣ ናብ ኣእምሮ ናብ ሰባት እዩ ናባይ በጺሑ። እወ። ስለዚ እንዳተመልኦ እንዳጎደሎ ስለ ዝኸይድ ከነህብትሞ ስለ ዘለና ከምዚ እውን ይበሃል እዩ ተኢሎም ዝበለጸ፣ እወ፣ ዝበለጸ እወ፣ እወ። ኣፍልጦና ይዓቢ። እወ። ደሓን ተስሓቐትኒ ነይራ ካብቲ ክገልጽዎ ከለዉ ብዛዕባ እቲ ምስላ። ግና ክንዲ ናብኣ ዝኸይድ እወ። ሓንቲ ግዜ ብዛዕባ ብዙሕ ኣብ ቆጽሊ ብዙሕ ዘፈር ዘለዎ፣ ፍረ ዘለዎ ኦም። ገረብ ትሕትና የርኢ። እዛ ርእስቱ ኣዛሪብካኒ ነርካ። እንታይ እያ እታ ምስላ? ፍረ ዘለዎ ኦምን ቀልቢ ዘለዎ ሰብን እቲ ጃፉ እቲ ርእሱ የድንኑ እዩ ዝበሃል። ንኣብነት፣ ዋላ መሸላ ድገም። ፍረ ዘለዎ ኦምን ቀልቢ ዘለዎ ሰብን እቲ ጃፉ እቲ ርእሱ የድንኑ። እቲ ጃፉ ፍረ ስለ ዝሓዘ እዩ ንታሕቲ ዝደንን። እቲ ቀልቢ ዘለዎ ሰብ ከኣ ርእሱ ስለ ዘግዘፈ ርእሱ ስለ ዘግዘፈ ይጠቅስ፣ ይደንን። ይጠቅስ። እቲ ዓሻኸ? ዋ፣ ዓሻ ከምዚ ከማይ ደኣ እሞ ዘይፍሉጥ እዩ። ኣባይካ? ዘይፍሉጥ እዩ። እወ። ዘይፍሉጥ እዩ። ብዛዕባ ምስላ፣ ብዛዕባ ቋንቋ ካብ ተዛረብና፣ እወ። ሕጂ ዋላ መሸላ ጉንቦ ምስ ገበረት ከምዚኣ ትብል። እወ። ትወድቕ። ከምዚ ትብል። ገሊኡ ኸዓ ወዲ 40 ገለ ዝበሃል ኣሎ፣ ሕፅር ዝበለ ከምዚ ኸማይካ ንላዕሊ ገፁ ከምዚ ዝብል። ሕጂ ኩሉ ግዜ እቲ ለባምን ትምህሩን ከምዚ ከማኻትኩም እቲ ኣየንቃዕረሉን እዩ። መርሓባ ወዲ ፈረደ። ኣሓ ማይ እናሰተያ ትሃርም ዘረም ህሊል ትበሃል ውቅዒት ሻምብቆላ ሳባ ኣስምዓና በሎ ንወዲ ፋኖ። ትፈልጣ ዲኻ እታ ህርመት? ተዳሊኻላ ዶ ክትመጽእ? እዚ ክብድሃኒ ዝመጸ ሰብ እንድዩ። እወ። ስለዚ ኣይፈለጥኩዋን፣ እታ ሕሊል ትብል? እወ። ኣይፈለጥኩዋን። እወ። ዋላ ካልእ ሽም ክህልዋ ክእል ይኸውን፣ ግን ኣሓ ማይ እንዳሰተያ ትህረም፣ ኣላ። ንድሕሪ ሕጂ ኣይ ሆፕ ክፈልጣ። ኣላ። ኣላ እሞ ክትህሉ ትኽእል። ከም ዕዮ ገዛ እሞ ንሓዛ፣ ኣነ ብወገነይ ክሓተላ፣ ንስኻ ኸዓ ሕተተላ። ኣብ ገለ እታ ድምፂ ክቐድሑ ከለዉ ነቲ ካብቲ ክስታይ ናብቲ ጋብላ ብዶላ ገይሮም ወይ ብሓልሚ ብደልሚ። ብዶላ ገይሮም፣ ብደልሚ ገይሮም፣ ብሓርቢ ገይሮም ከም ኣብ ገለ ናይ ሳሆ እውን ከም ዛንታ ዝሰማዕክዎ፣ ዓሽከሪ ትበሃል፣ ንሓንቲ ዓሽከሪ ትበሃል ላም፣ ብዕራይ እዚ ዝብኢ ክበልዓ መፅዩ ዘጋጊላ ቀቲላቶ ነቲ ክስታይ። ቀቲላቶ ነቲ ዝብኢ። ነቲ ዝብኢ ቀቲላቶ። ንዓኣ ዝደረፉላ ብሻምብቆ እውን ኣላ ይበሃል ይሰምዕ። ኦኬ። ብዝኾነ ነፅንዓያ ኣገዳሲት ክስታይ እያ። ወዲ ፈራዳይ እስኪ ንወዲ ፋኖ ስለምንታይ እዩ ንሓደ ሰብ ምሳሕ ዳልኽ ኢልና ንፀርፎ ኢልካ ሓተተለይ። ዳልኽ ዓዱ እያ ይብለካ። ኣታ ዳልኽ ድዩ? ደሓን። ዳልኽ ኣነ እንተ ኮይና ስማዓኒ ከምዚ ናይ ትግረ ናይ ብዳውየት ቦታ ኮይና ስማዓኒ። ዳልኽ ዓድኻ ድዩ መጀመርያ? እዋ ዓደይ፣ ዓዲ ኣቦይን ዓዲ ኣደይን ኮዳ። ግርም። ንዓይ ከዓ ዓደይ። ዓድኻ ኸዓ ንዓኻ ብቐንዱ ኸዓ ዓድኻ። እወ። ዝበዝሕ ግዜ ብዛዕባ ዓረዛ ገለ ስለ ትዛረብ፣ ዝዓበኻሉ መንደፈራ ዓረዛ ዝዓበኻሉ ስለ ዝኾነ እየ መስለኒ ኣያቕለብኩላን ጸኒሐ። ምሳሕ ዳልኽ ኢልና ንጸርፎ። ጸርፊ ኦፍ ኮርስ ግን ጸገም የለን። ኖ፣ ኖ። ዛንታ እንዲ ተተራኻይ ክኸውን። ደሓን። ኣይ፣ ንዓይ እውን ኣያሰክፈንን እዩ። እወ። እንታይ እዩ፣ እተን ዓድታት ኩለን ዓድና እየን። ኣብቲ ከባቢ ሕጂ ናይ እንዳ ራእሲ ሲ ለሰ ቁኒን ዝበሃል፣ ናይ እንዳ ራእሲ ኪዳነ ማርያም ለሰ እዩ። ንዖም እዮም ዝሓርስሎም ነይሮም፣ እቲ ህዝቢ ንዖም እዩ ዝግብረሎም። ለሰ ቁኒን። ለሰ ቁኒን። ሕጂ ኣብቲ ለሰ ቁኒን ኩለን እተን ከባቢ እየን ዝመጻ ናብኡ። ድሓርቲ ጽቡቕ ነገር ናይቲ ህዝቢ በበይንኻ ምብላዕ ዝበሃል የለን። ነጸላ ትዝርግሕ፣ ብምሉእ እቲ ምሳሓው መጽእ። ሕጂ መሓርሽ ትበሃል ኣላ ኣብኡ ዓዲ። ዓዲ እያ ንዓይ ተላይ ደሓን። ዳልኽካ ዓድና እያ። ሕጂ ዘርኢ ንኸይብሉና ይቕሬታ ግበርዋ፣ ግን ዓድና ክወስድዋ ክልዮም፣ መሓርሽ ክወስድዋ ክልዮም። ሓንቲ ቅጫ ጠብሎ ኢላስ፣ ታሽሙ ደይበሰለት፣ ኣይ ዘይተለመጸት? ሓውሲ ከምዚ ብስሩ ዝበለ ዝሓለፈት ኣደ እያ። እታ ቅጫ ወዲቓ። ናይ መን እያ እታ እዚኣ ምስ በሉ፣ እቶም መሓርሽ ቀዲሞምና ናይ ዳልኽ ኢሎም እዮም ዝበሃል። እወ፣ ቀዲሞም። ቀዲሞም። እወ። ቋዕ፣ እንታይ እያ እታ እዚኣ ተባሂሉ። ደሓር ሓደ ተዛራባይ ሰነፍ ምሳሕ ዳልኽ ኢሉ። እወ። ሕጂ በዚኣ ምሳሕ ዳልኽ ተባሂላ ዋላ እቶም ዓድና ቅበልዋ እዮም። ግን ናይ መሓርሽ ምዃና እዮም ንሳቶም ከዓ ብትርኹ። ስለዚ እቲ ክበርሃሉ ደልዩ ዘሎ ደሓን ካልእ ኣስተኻኽሎ ይሃብና። ወዲ ዓድኻ እንድዩ? ዳልኽ ዓደይ እንድዩ ዝብል ዘሎ? እወ። ዓዱ እያ ክብለካ ኣሎ። ስለዚ ሓቁ። ዓዱ ስለ ዝኾነ እዩ ዝዛሪብ ዘሎ። እወ። ንክልቲኹም ትምልከተኩም። ብጣዕሚ። ራይ፣ ጽቡቕ። ማዕረ ክንዱ ተገዲሶም ከምኡ ዓይነት ምበሎም ከዓ ደስ ዝብለኒ። ምኽንያቱ ምሳና እዮም ድዕሉ ዘለዉ እዞም ሰባት እዚኦም። ሕራይ። እዚ እውን ስሙ ይጸሓፈልናን እንድዩ። እወ። ወዲ ፈራዳይ ጽቡቕ መደብ መሃርን ኣዘናጋዕን ምስ ኩሉ ትዝታታት ናይ 30 ዓመት ንድሕሪት ተመሊሰ ብሂል ኣቦታትናን ኣዴታትናን ዘኪረ። ወዲ ፋኖ መኽዘን ባህሊ ንባዕልኻ ባህሊ ኢኻ። መጽሓፍካ ኸ ኣበይ ይርከብ? መጽሓፍካ ኣበይ ኣሎ? እዘን ዝሓተምካየን መጽሓፍቲ እንታይ እንታይ ኢለ ኣበይ ኣለዋ? ሓንቲ ዝግባ እያ፣ ዝንግባባ እያ። ዝንግባባ እያ። ንዓይ ሓቲመ፣ ኩሉ እቲ ጉዕዘይ ብቐዳማይ እንታይ ኢለካ ነይረ መስለካ? ብብሱልን ደይብሱልን ኢለካ ነይረ። እቲ ድረኣያ ከምዚ ኣስተማቒርዋ እዩ ጽቡቕ ገይሩ። ከምቲ ክኸዶ ዝግብኦ እቲ መጽሓፍ ግን ኣይከደን። ንፉዓት ሰባት ሓሊፎም እዮም። ሕጂ ኣነ እውን ድሕሪ ብዙሓት ኣየተባብዓንን ስለ ዝኾነት ናይ መጽሓፍ ካብ እዚ ኣብዚ ዘለዋ ቤተ መጽሓፍቲ ካብኡ ንንዮ ኣይከደትን። ኣብ በዓል ኣውገት ገሊኣ ክትርከብ ትኽእል። ኣብ ኣውገት ትርከብ እያ። ትርከብ እያ። ክንደይ ሓቲምካ? ከባቢ 500 ትኾን ሓቲመ። 500 ጥራይ? እወ። ደሓር እቲ ሓደ ሓደ ግዜ ኣይፍለጥን፣ እቲ ሰብ ስለ ዘይፍለጥ ቁም ነገር ዘለዎ ኣይመስሎን። ቁሩብ ስም ክጸንሓካ ከሎን ሃንደበት ክትቅልቀሎ ከለኻን ነንበይኑ እዩ። ሕጂ ናይ ሓደ ዘይፍለጥ ሰብን ናይ ሓደ ፍሉጥ ሰብን፣ እታ ናይቲ ዘይፍለጥ ሰብ ትሕይል ከላ እታ ጽሕፍቲ፣ ናይቲ ፍሉጥ ሰብ ዝያዳ ትሽየጥ። ኣብ ሓደ ግዜ ኣብ ስማፕ ተፈራዳይ እውን ትምህር ነርካ፣ ኣብ ዛንታ ከም ዝሰምዓኒ፣ ደራሲት ዶ ክብላ መምህር ሩት ስምኦን። እወ፣ ሩት ደራሲት፣ መምህር፣ ኩሉ። ኩሉ። ሕጂ ሩት ስምኦን ኣብኡ ነቶም መንእሰያት ኣብኡ ዝመሃሩ ዝነበሩ ነዛ መጽሓፍ እዚኣ ከተንብብዋ ክትክእሉ ኣለኩም ኢላቶም። ምክንያቱ ባህልን ታሪኽን መንነትን ብፍላይ ከኣኒ ናይ ጅግንነት ናይ ኤርትራውያን ኣዴታት ኣብዛ መጽሓፍ እዚኣ ኣለኩም። ኣነ ብዛዕባ እዚ ክፈልጥ እኽእል እየ ዝብል ክብል እኽእል ኢላ ኣሽም ገይራቶም። ብድሕሪኡ ኣነ ረኺበያ፣ ኣነ ወዲ ፋኖ ኢለያ። ካብኡ ክሳብ ሕጂ ብጣዕሚ ዝኾነ ኣኽብሮት ኣለዋ ኣብ ልዕለይ። ሰላምታ ንለዋወጥ። ኣብዛ ቀረባ እዋን ከማን ጸዊዓ መጽሓፍ ሂባትኒ፣ ኣመስጊነ ወሲደ እብለካ። መጽሓፍካ ኣበይ ይርከብ? ስለምንታይ ድያ መጽያ መስለካ? ገለ ነገር ከም ዘለካ፣ ሳንዳ ከም ዘለካ፣ ቁም ነገር ከም ዘለካ፣ ባህልኻ ጽቡቕ ጌርካ ከም ትፈልጥ፣ ሕጂ ትላለ ስለ ዘለኻ፣ ትወጽእ ስለ ዘለኻ፣ ተሪኻ ከምኡ እዩ። ከምኡ ዝኣምሰለ ታሪኻት ኣብ ገለ ፈልጥ እየ። ይንጸግ እሞ፣ ደሓር ከኣ ተጻሒፉ ምስ ወጸ ይትኮስ። ሕጂ the same ነገር ከጋጥማ ንመጽሓፍካ፣ ደፊርካ እውን ከተሕትማ፣ ናብ ብዙሕ ከኣ ዝዝርጋሕ እምነየልካ። ንገብሮ ንኽእል ነገር ተሎ ከኣ ንተሓጋገዝ። ጠዋሊ። በዚ ኣጋጣሚ ኣነ ኣጋጣሚ ኮይኑ፣ መኮነን ሻባይ፣ ነብሱ መሓሮ፣ ምስ ዓቢ ደራሲ ሰሎሙን ጸሃየ ብሓንሳብ እዮም ዝረኽቡ ኣብ ደገ ሲነማ ኣዝመራ። ሕጂ ምስኦም ቋሕ ሰሚያ እታ ናቶም ዕላል። ድሓር ኣብ ምስ ሳሙኤል ገብረ ኣዶናይ ዝገብሮ ዝነበረ ናይ ረድዮ ናይ ሰግለለ ተታ ኣብ ምስ ሰምዖ፣ ድሕሪኡ ገለ ናይ ጓሉ፣ ምስኪናይ ታሽም ጋጢሞም ንዓ ጥልያን ድዩ ናብ ገለ ሃገር መላለስ ነይሩ። ሰሎሙን እዚ ቋንቋኻ ኣብ መጽሓፍ ዘይትገብሮ ትብል ናይ ክቡር ደራሲ ሰሎሙን ጸሃየ ኣነ። ጸሃየ እሳ ኣተባቢዓትኒ ናብ መጽሓፍ ኣትየ። እወ። ናብ መጽሓፍ ምስ ኣተኹ መምህር ፍስሃየ ኪዳነ ኸኣ በዚ ኣጋጣሚ ልዑል ክብሪ ኣለኒ ብልዕሊኡ ኣርቲዑ ኩልኹም ተሳቲፍኩም ኢኹም እቶም ኣርካናት ኣብ ኤርትራ ዝነበርኩም እታ መጽሓፍ ብዓቕማ ኣነ ሕጂ ዋላ ኣይትኺድ ግን ሕቡን እየ። ምክንያቱ ሰሎሙን ትብል ኣብ ሓንቲ ኣብ ኣርካይቭ ኤርትራ ከንብር ምኽኣለይ እቲ ሚልዮናት ዝኸደ ብየ ደርብሖ። ኣብ ከባቢ ዓድኻ፣ ኣብ ዓድኻ ህድሞ ክትተክል ትኽእል ኢኻ፣ ማኪና ክትህልወካ ትኽእል እያ፣ ገለ ክትህልወካ ትኽእል እያ። ክንዱ ተጸዋዓካን እያ። መጽሓፍ ግን ሓደ መዓልቲ ዋላ ንሽንቲ ኢሉ ዝኸደ እዩ እንድሕር ረኺቡ ካብ ጭራም ደንብባል። እወ። ስለዚ ክብሪ ኣለዎ። ሕጉስ እየ። ኣብ ኤርትራ ተመጺኡ ሰብ እዚ ክረኽባ ክእል እዩ። ሓደ እውን ብታእሽሞ እንዶ ክንትርኻ በዚ ዝግበር ዘሎ ብድምፂ ጌርና እንዶ ክንትርኻ እዩ ዝሓቲትኒ ነይሩ ቅድሚ ሕጂ። ሓራናይ ተተባባዕኩን ኣይመለስኩሉን። እወ። ከምዚ ኢለ። እቲ ዝሓሸ እንደገና ምሕታማ እንድዩ። ከምዚ ትብሎ ዘለኻ ከዓኒ፣ ተደፊና እያ እምበር፣ እንድሕር በዓል ሩት ስምኦን፣ በዓል ሰሎሙን ጸሃየ፣ ኣነ እውን ኣንቢበያ እየ። ብዙሓት ሰባት ኣብ ልዕሊኣ ክንድዚ ዝኣክል ተገዳስነት ኣለዎም፣ ክሳብ ክንደይ ረዛን ምዃና። ጥራይ ናትካ ታሪኽ ኣይኮነን ግን፣ ናይ ብዙሓት ጸሓፍቲ ኣብ ዓለም፣ ክሳብ እዚኣሲ ቦታኣ ኣብ ጓሓፍ እዩ ኢሎም ርእይቶ ዝሃብዎም ሰባት። ርእይቶ ሃበኒ ኢሉሲ፣ ኩሉ ግዜ ጠቕሰ ኣብ ኢንተርቪዋት ናተይ፣ ኢብሰን ዝበሃል ደራሳይ ኖርዌጃዊ እዩ። ደሪሱ ንሓደ፣ "እዚኣ እስኪ ርእየለይ" ምስ በሎ፣ "ኖ፣ እስኻ እኮ ቅድሚ ሕጂ ከም ዝኣምሰለ ጽቡቕ መጽሓፍ ጽሒፍካ ነርካ፣ እዛ ጽሒፍካያ ዘለኻ መጽሓፍ ግን ቦታኣ ጓሓፍ እዩ፣ ከሕፍረካ ኣለዎ" ገለ ኢሉ። ንሳ ኣብ ዓለም ዝረኸበቶ ተቐባልነት ግን ክነግረካ ኣይክእልን እየ። 16 ግዜ ተሓቲማ። ሓደ ሕታም ውዳእ፣ ሓደ ሕታም ውዳእ፣ ሓደ ሕታም ውዳእ። 16 ግዜ ተሓቲማ። የጋጥም እዩ። ናትካ ከኣ ስለ ዘይፈለጠ ሰብ እዩ። ቁም ነገራ ስለ ዘየንበባ እዩ። ትሕዝቶኣ ስለ ዘየንበባ እዩ። ግን ክትትኮስ እያ። I hope. I hope. ኣራይ። ዳንኤል ከፈላ፣ ወዲ ከፈላ፣ 16/4 ነበር እዩ። ወዲ ሃዱኻ ድዩ? ወዲ ሃዱ እዩ። እንታይ ይብለካ ኣሎ? ፈራዳይ ሁሸው ትገብርዎ ዘለኹም ኢንተርቪው ብጣዕሚ እንዳመሰጠና እዩ ዝኸይድ። ወዲ ፋኖ ከኣ ወዲ ኣሃደይ ስለ ዝነበረ ጽቡቅ ገይረ እየ ዝፈልጦ። ዘይተገንጸለ መጽሓፍ እዩ ብለካ ኣሎ። ብዙሕ ኣለዎ። ጽቡቅ ጌርካ በርብሮ። ብሓድሽ ስራሕ ክመጸና ከዓ ንጽበ። ብሓድሽ ስራሕ ትመጸና ዲኻ? ክመጽእ እየ። ኣብ 2024 ወፊረ ሓንቲ ፊልም ሰሪሐ፣ ብእንዳ ዜና እያ ተመዊላ። ከምኡ ሚኒስትሪ ምክልኻል ደገፍ ገይሩላ ተሰሪሓ እታ ስራሕ። ኣብ ኢድ እንዳ ዜና ኣላ። ሓደ መዓልቲ የጻለት እየ። ካልእ ከ? መጽያ ክትረአ። ካልእ ንእስ ንእስ ዝበሉ ከም ፊቸር ፊልምታት ካ ጽሕፍ ኣለኹ። ክመጽእ ተስፋ ኣሎኒ። ኦኬ። ቀዳሞት ወለዳ ክሳብ ክንደይ ወራዙትን ክቡራትን ንጹሃትን ምዃኖም የረዳእካ። ወዲ ፋኖ ወሪስካ ኢኻ እሞ ንደቅኻ ተውርሶም ሓደራ። ለቦዋ። ሕቶታት፣ ናብ ሕቶታት ጌርና፣ ናብታ ደርፊ ጌርና እዛ ሻድሻይ ክፋልና ክንውድእ ኢና። ጽቡቅ። ወዲ ፋኖ፣ ኣብ 2022 ኣብ እንዳ ጀሪ ኣልቡም ሰሪሕካ ኣይኮነትልካን። ኣብተን ዘከፋፍላ ዝነበራ ሙዚቃ ቤታት ኣስሚዕካዮም እውን ኣይተሸጠልካን። ልክዕ። ብድሕሪ እዚ ድማ ድራማ ጽሒፍካ ኣብ ኤረ ቲቪ ክትቀርብ ጀሚርካ። ኣብ ከምዚ እንካለኻ ምስ ኢሳቅ ኣብርሃም ተራኺብካ። ኢሳቅ ኣብርሃም መን እዩ? ብጣዕሚ ጽቡቅ። ኢሳቅ ኣብርሃም ወናኒ ሜጋ ሚክስ ስቱድዮ እዩ። ሕጂ ብደገ ነብር ኣሎ ማለት እዩ። ከመይ ነይሩ ስራሕኩም? ከመይ ኢኻ ትሪኦ? ኦኬ፣ ጽቡቅ። ኢሳቅ ኣብርሃም ከታ ካሴት ምስ ሰራሕኳ ምስ ኣብየትኒ፣ ድሕሪ ክንደይ ናብቲ ገዝኡ መጽእ እሞ፣ ኣጋጣሚ መኪና ኣልዒሉስ ንባጽዕ ገጹ ክኸይድ ጸንሐኒ። ድፍር ኢለ፣ "ኢሳቅ ሰላም" እብሎ፣ "መርሓባ" እብለኒ፣ "ከመይ ኣለኻ?" "ጽቡቅ።" "ሰሎሞን ፋኒኤል ይበሃል፣ ካሴት ሰሪሐ ኣብያትኒ። ሕጂ ኸኣ ዝገብሮ ነገር የብለይን ጥራይ ደየ እሞ፣ እንታይ ክትሕግዘኒ ትኽእል ኣብዛ ካሴት? እንታይ ክትገብረለይ ትኽእል?" ይብሎ። ድሓር ኢሳቅ፣ "ዋእ፣ እሞ ሕጂ ኣነ ንባጽዕ ከይድ ኣለኹ እሞ፣ ምስ መጻኹ ደሓን ክንረዳዳእ" እብለኒ። "ዋእ፣ እሞ እንዳሰማዕኻያ ዶ ትኸይድ?" "ዋእ፣ እንዳሰማዕኹዋ ክኸይድ? ወይ እንዳሰማዕኻያ ኺድ። ምኽንያቱ እታ ካሴት ወይ ዋላ ጸዲፋ ህልም ትበል እየ ድብል ዘለኹ። ምኽንያቱ ኣብ ጁባይ ተቐሚጠ እያ። ዋላ ጸዲፋትኒ፣ ዋላ ህልም ትበል ኢለ። ሕጂ፣ ትጠራጠር ኢኻ፣ ምሽ ኣብ ዝኾንካ ስማዓለይ ገለ ገለ ትብሎ ኢኻ። ኣብ ከምኡ እየ ኣለኹ ናኒ። እንካ ስማዓለይ ኢለዮ ንባጽዕ ሒዝዋ ኸይዱ። ሳልስቲ ድዩ ገይሩ፣ ኣርባዕተ መዓልቲ ድዩ ገይሩ፣ ገለ እንድዒ እቲ መዓልቲ ኣብ በበይንና ነይርና እምበር፣ ደቁን ሰበይቱን ክንዱ ይናፍቕዎ ንኢሳቅ ክመጽእ። ኣነ ዝተጸበኽዎ ርኢኻ ኣይትፈልጥን ኢኻ። ኢሳቅ ወፊሩ ክኣትወለይ ድየ ጸሎትክዎ ነገር የለን። ምስ ኣተወ፣ ተቐቢለካ ኣለኹ፣ እዛ ካሴት እዚኣ ክንሰርሓ ኢና ክብለኒ፣ ዋዕ፣ ክንዲ ምንታይ መላእኽቲ ጸዊዐ። ዕላል ዝኾነና እዚ ተወልደ የማነ፣ ተወልደ የማነ እዚ ደራሲ። እወ። ኣብዛ መንገዲ ሰንበልሲ ሓደ ሎቕማጥ ለማኒ ኣሎ ብለኒ። ዋዕ፣ እታ ተወልደ ታኾንካ እታ ሓጢኣት እንዲ ኢለዮ። ኖ፣ ኖ፣ ኣይፈለጥካን ወዲ ፋኖ። ይመጽእ ኣብታ ኣውቶቡስ እሞ፣ "ስለ ኪዳነ ምህረት፣ ስለ ኪዳነ ምህረት፣ ስለ ኪዳነ ምህረት" ይብል። እቶም ዲሃብዎ የለልዮም እዩ። "ስለ ሚካኤል፣ ስለ ሚካኤል" ምስ ጀመረ የንጥባ ኢልካ። እወ። ደይሃብዎ "ስለ ገብርኤል" ይብል። ነዛ ኣውቶቡስ ንኹላ ከይመዝመዛ ከይረኸባ ኣይከይድን እዩ ኢሉኒ። ነዚኦም ኩሎም ጸዊዐዮም ኣነ ከምቲ ለማኒ ዝበሎ ሰብኣይ። ጸዊዐዮ፣ ኢሳቅ መጺኡ። "ስማዕ እንዶ" ኢሉኒ፣ "ኣቤት፣ ድምጽኻ ጥዑም" ኢሉኒ። ሓደ፣ "እታ ካሴት እውን ኣይጸላእኩዋን።" ክልተ። ራይ። ልክዕ ከምቲ ሽዑ ድሃርም ነበረ፣ ወዲ ፈረዳይ ኣይትኣምነንን ኢኻ፣ ሚካኤል ኣሎ፣ ልበይ ይሃርም ኣሎ። ዲው፣ ዲው፣ ዲው። ኣብ መበል ሳልሳይ እንታይ ኢሉኒ? "ሕጂ ፍጹም ድዩ ዝኾነ ዘይብልካ?" "የብለይ። እሞ ንሰርሓ ኢና። ዝተወሰነ ገንዘብ ኣነ ክህበካ እየ። ባዕለይ ሓላፍነት ክወስደለይ።" ሕራይ። ኦርጋኒስት ጸዊዑ ንበዓል ዮናስ፣ እዚ መምህር ዮናስ፣ እዚ ዓይነ ስውር ኣሎ፣ ናይ ኣብርሃ ባህታ ናይ ሙዚቃ መምህር፣ ተላሉጂ፣ ንዓቶም ጸዊዑ የስርሓለይ። እንዳ ኣቦይ ተስፋይ ኣላ ቤት ቁርሲ ባ። ክንደያ ተስፋይ እንዳለ ኸኣ እዮም ሰሓኒ። ኣብኣ ኸኣ ይዓጽወለይ። ደሓር ኢሳቅ ኣብዚ ከባቢ ኤርፖርት ዝሰርሕ ነይሩ ገዛ። ከባቢ 40,000 ይኸውን ንሓደ መንእሰይ እንካ ሃቦ ኢሉ ሂብኒ ፌስታል ገይሩ። ሒዘ ከይደ ሰልዲ። ፓዕ፣ ሰሎሞን ፋኑኤል ክንሳብ ክንድዚ ድዩ ሳቕ ድልክዓኒ? ጥራይ ደይ ደኣትኽዎ ገዛስ ክሳብ ክንድዚ እየ ድልካዕ? በቃ ኢለ ከይደ ጽሒሉ ኣብ ልዕሊ ኢሳቕ ዘለኒ ክብረት፣ ኣብ ልዕለይ ዘርኣዮ ክብረት ብዘይ ቀልዓለም። ሽዑ እቲ ክራር ገልጠምጠም ስለ ዝኾነ፣ ይቐሪቡ ፍታ ጣውላ እንዳወቃዕኹ ከምዚኣ ገይረ ፍታ ጣውላ እዩ ዝሰምዓኒ። ሕጂ ይሰምዓኒ፣ እዚኣ ጥዕምቲ እያ፣ እዚኣ ግበራ፣ እዚኣ ግበራ ብለኒ። መሊሸ ቀይረ መጽእ፣ ኢሳቕ ኣመሓይሸ እያ ብሎ። ደልየ እያ እታ ስራሕ ከምዚኣ ኢለ። ደሓር ኦርጋኒስት ገለ ኔክስት ዊክ ክብሉኒ ጀሚሮም። ኔክስት ዊክ። እዋ፣ ኣንታ ኢሳቕ፣ ኣብየት፣ ኔክስት ዊክ ትበሃል ዘረባ እንዶ ንዑ ግደፍዋ። እንታይ ኢልኩም ኢኹም ተምጽዋ? እዛ ኔክስት ሞይቱ እዩ ብስሓቕ። ኔክስት ዊክ ሲ እንታይ ክትገብር እያ ትመጽእ? ኣነ ብቸካ እዚኣን፣ ብቸካ እዛ ደሓን ሕደር ትብል ክልቲአን ጸላእተ እየን ኢለ። እሂ ኢለኒ። ደሓን ሕደር ክብለኒ ከሎ ሰብ እንዳመን ከም ዝሓድር ሽግረኒ ኣሎ፣ የዘኻኽረኒ። ሓንቲ ሓዲርካ ወዲ ፋኑ ክብለኒ ከሎ ግን ምሳይ ዝውዕል። ብጣዕሚ እየ ድሕጎስ። እዛ ኔክስት ዊክ ትብልዋ ዘለኹም ክትመጽእ ከላ ካብተን 30 መዓልቲ፣ ሸሞንተ መዓልቲ ንሕሪ ጎሊዕማትኒ ሒቖይ ክርትም። እወ። ኣብ ጽርግያ እኳ ድውዕል ይሳቕ፣ ኣብዚ ኣፍ ደገ ከብሎ። ዋላ ሰንበት ክሰርሓልካ ንዓኻ ኢሉ። ኣብ ሰንበት? እ? ዋላ ሰንበት ክሰርሓልካ ወዲ ፋኖ ኢለኒ። ሽዑ ሙሉእ ቆይላትኒ ሓንቲ መዓልቲ። ተላልጁ ጥዑም ነይሩ ይሳቆ። እንታይ ዳ ኢልኒ? ተላልጁስ እንዳ ፖሊስ እንዳሓደርካ ክተምፅኦ ኣለካ፣ ክሰርሓልካ ኢሉ እዩ። እወ። ንጎ ስለ ዘይርከብ። ነጊርዎም፣ ለካ ሽንቲ ኢሉ፣ ኣታ ሓድሽ ዘራፋይ። እንዳ ፖሊስ እንዳሓደርካ ክተምፃኒ ኢሉ። ደይ ጭንቀ እየ እታ ተመኒልካ ከምኡ እታ ተላዓወ ኢሉ እዩ። እወ። ከምዚ ኢለ እታ ካሴት ወዲአያ። እሳ ጥራይ ዘይኮነት፣ ናይ በዓል ኣፈወርቂ ዓንደ መስቀል፣ ዓብዱ ዮሱፍ ኣብቲ እዋን ሰሪሐ። ደሓር እንዳሰዓብኩ ምስ በዓል እዚ ኣማኑኤል ጎይትኦም፣ ተሓይሽ ኣሰፋው ትበሃል ደራፊት ነይራ ናይ ዞባ ደቡብ፣ ምስ ክልቲኦም ከምኡ ሰሪሐ። ከም ዝዳልኮ ሕጂ ኣብ እንዳ ይሳቅ እንዳተመላለስኩ ነታ ካሴተይ ካሴት ኮይና ንክትወፅእ ይሳቅ ኣኽኢልዋ። ምስ ብሒር ገልጠምጠመይ ከም ትዝርጋሕ ዝገበረኒ ይሳቅ እዩ። ኣብ ሰብ ይሳቅ። ብጣዕሚ። ጽቡቕ። ምስ ይሳቅ ኣብርሃም ምስ ተራኸብኩም ነዚ ዝተወንትክልካልስ ኩሉ ዛንታ ቀጺልና ኣዕሊልና እወ። ኣብ መድረኽ ዝወረድካላ በጺሕና ነርና። ኣብ ባሕቲ መስከረም። እወ። ነዚኣ ጎሲና እንዲና ናብኣ ከይድና። እወ። ሕጂ እሳ ብቐዳማይ፣ ብቐዳማይ ዛሪብና ኣላ ኢና። ተዛሪብና ኣላ። ኦኬ፣ ሕጂ እንታይ ንኸይድ ኣለና? ብድሕሪ እዚ፣ ተመለስ ዊና ሓንቲ፣ ኣላ ዶ ትብልዋ? ለጋስ ዝብላ ኣለዋ ተን ደርፍታት። በታ ቀዳመይቲ ኣልቡምካ ከም ጅምር። ድሮ እውን ተመለስ ዊና ደሪፍካልና እንዲኻ? እወ። ጨና ጸዶ ዝብላ ደርፍታት ኣስሚዕካና ኣለኻ። እወ። እንታይ ይብሉኻ ኣሎ? ነዛ ኣልቡም ምስ ሰራሕካያ፣ ብኸመይ ሰሪሕካያ? ሕጂ ገሊጽካያ ኣለኻ። ምስ ይሳቅ ዘራኸበኩም እንታይ ነይሩ? ኢሎም እዮም ሕቶ ሓቲቶም። እወ። ሕጂ ኣጠቓልል ኣቢልካ ይሳቅ እንታይ ዓይነት ሰብ ምንባሩ፣ ንዓኻ ክሳብ ክንደይ ሞራል ምሃብካ፣ እቲ ኩሉ እታ ኔክስት ዊክ እውን ወሲኽካ፣ ጽቡቕ ኣዕሊልካና ኣለኻ። ብዛዕባ ጋመይ ንእሽትለይ ዘርእስታ ደርፍኻ ኣዕልለና። እታ ግጥሚ ዘርዚርናያ፣ እታ ደርፊ ኣብ ምንታይ በጽሐት? እታ ግጥሚ ከምዚ፣ ብኣምሆ ተዘራሪብናላ ነርና ኣብቲ ዝሓለፈ፣ ነብሱ ምሓሮ፣ ባህር ስነ ጥበበኛ በረኸት መንግስተኣብ እዩ ታሽም ገይርለይ ነይሩ ኢለካ። እታ ደርፊ ግን፣ ሕጂ ነዚ ኢንተርቪው እዚ ምስ ሓሰብና ዲስቶርሽን ስለ ዝኾነ እታ ካሴት ብምልእታ፣ እታ ደርፊ ግን የሐዲሰያ ኣለኹ፣ ክንጥቀመላ ንኽእል ኢና። ኣሰለት ኣላትና እንድያ? እዋ። ምስዛ እዚኣ ናብቲ ካልእ ደርፍና፣ ናብቲ ካልእ መደብና፣ ናብቲ ሻብዓይ ክፋል ከነስግራ ኢና። እዚኣ ግን ኣብ ኣሰለት ክንከይድና። ሕጂ እቶም ደርፍታት፣ እውን ንእግረ መገድኻ ጠቒስካዮም ኣለኻ፣ ንብርሀት ኣንከረ፣ ንኣበራ በየነ፣ ንገለ ከም ዝሃብካዮ። ምዝርዛር፣ የኽፍእ ድዩ እንተጠቐስናዮም? እቶም ሰባት? እወ፣ ንወስኮም እንዶ። ጸገም የብሉን። መንን መንን እዮም? ቴዲ ኬፍን፣ ፍረ ህይወትን ዓንቶይ ጠቒስናዮም ኣለና። እወ። ቅድሚ ሕጂ እውን ምስኣ ሰሪሐ ነይረ። እወ። ናይ ወዲ መስፍን ጽብቕቲ ደርፊ ስኽን በሊ ትብል ቪድዮ ክሊፕ ዝተሰነየት፣ እወ። ተሰሪሓ እያ። እጂ እተን ዋላ ምስ በዓል ወዲ ሻውሽ፣ ምስ በዓል ኣፈወርቂ ሰሪሐ፣ ምስ በዓል ዓብዲ ዮሱፍ፣ ሄለን ፋኒኤል እኳ ክሳብ ሕጂ እውን ትስምዕ ንጉስ በይነይ ትብል ደርፊ ብቪድዮ ክሊፕ ኣይኮነትን እምበር ኣውድዮ ኣላትኒ። ክሳብ ኣርባዕተ ሓሙሽተ ደርፊ እዮም ምስኣ በጺሐ ነይረ። እወ፣ ጉዳይ ዝተዛረብናላ ነይራ፣ ንሄለን መለስ ኢልካ ዘቕረብካያ ኣበይ ከም ዝበጽሐት ኣብቲ ዳሕራይ መደብ ክንዛረበላ። ይሓይሽ ዶ? ተሰሪሓ ኣላ። ተሰሪሓ ኣላ፣ ድሓር ክንዛረበላ ኢና። ጠባሊ፣ ጸገም የለን። ስለዚ ሕጂ ናበይ ክንከይድ መደብና? እዛ ክፋል እዛ ኣሰለት ኣነ ኣንቢበያ እንዴ? እዋ። ንስኻ ኸኣ ብደርፊ ኣስምዓና። ንኹሎም ተኸታተልቲ መደብና ማለት እየ። ተመኔላ እንዴ ክመጻ ክጸንሓኒ ታዩ ኣበሳይ ነዚ ዘፍድየኒ።